ስመ አብ ወወልድ ወመንፈስ ቅዱስ አሐዱ አምላክ በቅዱስ ሥላሴ ዘአምኑ ወትማፀን ከደከ ሰይጣን በቅድመ ዛትም የቅዱስ ቤተክርስቲያን ተይትስሜ ማርያም ጽዮን ለዓለም ወለዓለመ ዓለም ናቅተ ከዚህን ጸባቀን Abashi, you are muted. You can't hear you. Abashi, we can't hear you. You are muted. Abashi, أسمعني الحمد لله. Abashi, أسمعني الحمد لله. Abashi, سمعنا ندهر لهم كونكم أتسمعني الحمد لله. زحدقنا لهم بدلنا أبسانا حدقلنا كاب فادحنا نمبر أفتنا يتأتونا منقستن حايلن كبرن نزل عالم ناتكا إما أمين أوزت يا مريم بنا قدس جبريل ملاك سلام تا سلام لك لخو دحلنا خي دنقلي خي بسقاخو دنقلي خي أديا بير صوات قويتا سراوي سلام لك لخو نسخي كابان السبرختي خي فركر سخوم برخيو أملتا تسقا جابير مساقيو أفستي داس بالكي حتياتنا خسر يلنا نفتو ودقي يسوس كريستوس منتانا محرات لمن لنا امين يفتح ويشرق جنا املاك المدان يسوس كريستوس كان لك كان اسريات يا دمساسي ابساو دور كسات ابراهيم انتم ابي كانت اويد كانت تران سايرو كسانات وبسمكم كون فتانون صانه يرسين رسكلوان سمات زيو مهار النكسوس مال 10 تغلت زيو مهار النكسوس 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 بزحلفه محرنا بزمصل محلونا بافن منفس قدوس بانت اجزتنا مريم مهار النكسوس مال 10 تغلت بانت اجتمار النكسوس بانت اجتمار النكسوس بانت اجتمار النكسوس بانت اجزتنا مريم مهار النكسوس بانت اجتمار النكسوس بانت اجتمار النكسوس بانت اجزتنا مريم مهار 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 النكسوس سناي نجر نزجبر لنا يقرب على جابي ربون قيتنا أملغنا مدعنا يشكر سيدنا مسكنا لنا صورنا ردينا يحلونا نقربنا تقبلنا انت معقولنا نصنعنا سعادة سعادة عوينا بصحنا أي حجون بزع الدس على زيان بكل الزمن وتنام وفصم سلام كحلونا كل نزح جابي رملخنا نلمنا لنا وقيتنا جابي كل تحزبون قيتنا أملغنا مدعنا يشكر السوس لأن كل جبرن أنت كل جبرنا وش كل جبرنا مسكنا كالنا سلا سوار كنا نزر داخلنا زحل خنا نبخاون سلا زقرب كنا زعب كنا زتنا خنا كسعزة سعزة أوين سلا زب صحنا نمسكنا كالنا أو مفكر سب سلا زن منا كالنا كم حرت كون دلنا نزع الدس على زي عن كل زمن وتنا أخاب دون فراب فصم سلامكم فصم حبنا كل قناعة كل مكران حب أنقور نزعنا كل جبر سيد عن نخرقوا فعسبات من لعل سلان أو بيتا كواير كاب كله حزب خاونا رح كاب زرياز قدس بتازونا رح زطع من زعيشن أزلنا تمنن عن كريتهم كل حد سلام كنا قص سلطان ذهب كنا نسقى خم خب كله خفاد إحنا بالهنا نمبرنا فتنايت أتونا حد ودخل قويتنا أملخنا مدحنا يسكر الساس من تبع فقر سبيل بزجوارم محرتين قراتان مساقة معرم حوم زغنا منفس قدسن لما كل ساعة نزل علم آمين وأملاك مسال خام حرني كنت عبير راغا بسايد مسس كاب بسايد صبك حسبن كاب حتياته ويناصرني انا ابساي فلط لكم حتياته كل غزي اب قدما يبزربا خاص ادق
بفرخاو نصون كاتركب سأنا أخاطر هاي بدلكو أو كم يخا كي جوركو نبع بسات ولدكو نيك أبا حد يتنسى نون حق أوش إغاتو دليو أبو وانت مهرن متسرس وسمع زاترين كبرت كسعودو سبني إتنسقط قد كان ين عزم تحقوساس بهتان حقوس ناس معني جز كهبا حد يتوي كولون بزلا أو سايم دمس سو عملا صوري اللي بفتر اللي سنة منفس كأوش تحدث كاب جز كاي دربي إنه قدس منفس كاي تقدفني حقوس مرحان كاب الملس اللي بفقادنيا منفسون دقفني مقد خان مفرس قمرم هي حتى أنا باخم لسوي أملاك مدحني كابدا دم أنا كفن إنسان يسرق هالو كتب للي قويتي في مسكانها كنجر سكنا فريق كفات مسوات بهب بلكاني تزيكون اسم قرب كرخان مسوات محرار أيت وقوني خامو مسوات أملاك صبر منفسي وأملاك نصبرن كت لبي أيتون عوني خان يسيم بسقى سنايق برلا مكابيات يرسلم وندق شعوب مسوات كي بزحر المسوات المسوات بحكم لك أي شعوب عم مسويها أراح وأقول كايوم مسكنا نعبن ولدن منفس قدسن نزل علم أمين مزمور 230 أنا خجبر يدي أقول مزمور 230 بأش ولا تنسائي مزمور 230 حدن بين مرجيتا مزمور 230 كلتن يقوم برهانه مزمور 233 كتر سقابو راي تريف زلو مزمورات بالألفابيت تسريع اللو بزمومو بالألفابيت كيبكم مزمور 34 أمان رأيا مزمور 137 عنديت مزمور 138 أصلي مزمور 141 أين عالم مزمور 142 إلسابيت مزمور 146 إللتا مزمور 147 هيوت مزمور 148 ممهر تخلو وانجيل لوقاس سبعين مرقيتا ክፍልታት ጸሎት ሙሉ መድኃኔ ዓለም ተዳሊኹ ወንጌል ሉቃስ ምዕራፍ 2 ካብ ፍቅዲ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርህ ንምእጽናዕ እስራኤል እውን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ بمنفس قدس تغليصلو نبره بمنفس كأنا بيت مقدس مسئ ولدو نت ህፃን ኢየሱስ ከም ስርዓት ሕጊ ክገብርሉ ምስኣተው ስምዖን ድማ ኣብ ኢዱ ሓቁፎን ኣምላኹን ከም ዝናበለ ኣመስገነ ወጎይታይ ነቲ ንኣሕዛብ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንውእኻ በለ ምስጋና ንእግዚኣብሔር ኣምላኽ ይኹን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደል ካሎና ኣሜን አሜን ስክሪን መን ይዝወደ ኣሎ መምር ተኽሉ አላደብ ኦኬ አፋልኩና ወትስምዕ ኣለኹም ወትስምዕ እንሆ ኣብ ቅድሚት ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድ እንቅጥቅጥል ኣለኹ ግናኸ ነፍሰየ ገና ኣብ መሬት ትነብሪ ካብ ኣለኹስ ተነስሂ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሓኒኺ ብንስሓ ኦ ኣምላኸይ መሓርንን ኣድሕነንን ናበልኪ ተማሕፀኒ ንኣብ ንወልድ መንፈስ ቅዱስ ምስጋና ይኹን አሜን ቀጽል ዶ አሜን ክሳብ ተቀበልኒ መዋዕል ሰብ ዘይውዳ ትርሓስ ብርሃነ
موائل سب زي ودا إذا عالم إذا خان إذا العالم زنا أنت زخونسي نفسي نتصور زخونة مخنيات مهارلو وكنيرو جناخة اتتصيف زخونة تكبرات كن اتحمق ان اكين عب قدمتي حق ان يعمز زقلع عب عارات حديات تسد احكي عب شللتنيان كدا عن سقخ كلوخي انتايو تتهبيو ملسي او كريستوس املاخي بتأزيو زفره فردخاء اسمبد اتزل عالمو فردخاء امبركخ بتملكتاوي نصبرعكا برهانكا انقالبتو أنا حسوم دنوس أب عراتي دكيسة زلخو أب هيوتي ونزي قدوس تخونكو نايت تقبال كارت أبنت موساد أفل بيننا وقعكو وأملاخ أنا قبلن يأمو يقرب للي بلالخو لومن كل ساعة نزل عالم عالم آمين ونسيح دنجل وما تجرده مع له هو كنت سمعت أن حنا ما تجرده حجيجن دمسيله أنا بعليكم ببعين ونسيح دنجل ناباري أخي اتقلت أفصل رديئت في زرقحي نتي أب حلناي كم معبل زقامات الكفو حساب كباير حقيو اتحننت نفسي بمخنيات أزيو تخنتنت أزيو هلواتات أفئي الأمو نابس أولوتن من نقاحن أبقسيا مخنيات ونسخي كاليتن محرة تلمنن ألايت أد إخي أدمج هيوت نقسين أملاخين قويتا إيسوس كريستوس تسفا إخي آمين تجا أو قويتا Right. ኦጌታ በዛለት እዚኣ ንዓለም ኦጌታ ነዛለት እዚኣ ንዓለም ብዘይ ሓጢኣት ክንሓድር ሓለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካውን ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና ኣንቲና ኩሉ ንዓኻ ይጽበያ ኣለዋ ንስኻ ካብ ኣብ እዋኑ ምግቢ ትህቦም ኦ ኣምላኽ መድሓኒናን ኦ ተስፋ ኩሉ ወሰነት ምድሪ ስምዓና ኦ ጌታ ንስኻ ካብዚ ዕለት እዚኣ ንዘለዓለም ተድሕነናን ተዕቁበናን ኣሜን ኦ ጌታ ብሩኽ ኢኻ እሞ ፍርድኻ መሓረኒ ኦ ጌታ ብሩኽ ኢኻ እሞ ሓቅነትካ ኣራዳኣኒ ኦ ጌታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጌታ ምሕረትካ ንዘለዓለም ይንበር ኦ ጌታ ንዓይ ተግባረ ኢድካ ካብ ወለዶ ናብ ወለዶ ዕቆበይ ስለ ዝኾንካ ኣይትፀገኒ ኦ ጌታ ንዓኻ በዲለ እየ እሞ መሓረንን ነፍሰይን ኣድሕናን እናበልኩ እጽሊ ኣለኹ ኦ ጌታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃን ድማ ኢና ብብርሃን ንርኢ ምሕረትካ ናብቶም ዝፈልጡኻ
ክብርኻ ከዓ ናብ ቅዱስ موبايل تقدر يا دكتور هو موبايل موبايل تقدر سكرين موبايل تقدر ክብርኻ ናብቶም ቁንዓት ልቢ ትመጽእ ጸጋን በረኸትን ምስጋናን ብሓቅነትካ እዩ ኦ ቅድሚ ዓለም ዝነበርካ ንዘለዓለም እትነብር ዘለኻ ኣቦና ወድን መንፈስ ቅዱስን ንዓኻ ምስጋናን ውዳሰን ግርማን ይግባእ ሎምን ኩሉ ሰዓን ንዘለዓለምን ኣሜን آمين ولعل قيتا بأخا مؤمنا نسمك مزمار سنة إمو محرتك عبد الصباح حقنتك دما ليتي أزنتو وداشي سلس قدس عزيب دكتور قربات كتاب لنا بسكرين يتبع عندنا صباح عزيب الله سمعني لها هو حجي سمع الله ليش كم يمسكون باسم اب ولد منفس قدس وهذا الله امين وداتي قدس እግዚአብሔር ቅዱስ ሓያል ቅዱስ ሕያው ዘይምውት ካብ ቅድስቲ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይምውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይምውት ኣብ ሳልሳይ መዓልቲ ካብ ሙታት ዘተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ሙታንን ፍርድ ወጎይታ መሐረና ምስጋና ንኣቦ ንወድን መንፈስ ቅዱስ ሎምን ኩሉ ሰዓን ዘለዓለም ኣሜን آمين وسلس قدس محرنا وسلس قدس محرنا وسلس قدس محرنا آمين الراي فرويني أو قويتا الراي أو قدوس بحاتياتنا حلنا أو قويتا بدلنا أيتتصبصبلنا أو قويتا أبسانا يقرب لنا أو قويتا نحمومات هزبخا بتحيوم أمو ምእንቲ እቲ ቅዱስ ስምካ ኢልካ ፈውሶም ኦ ጌታ ነቶም ዝሞቱ ኣቦታትና ኣዴታትና ኣሕዋትናን ኣሓትናን ከዓ ነፍሶም ኣዕርፍ ኦ ካብ ሓጢኣት ንጹህ ዝኾንካ ጎይታ መሐረና ኦ ካብቲ ሓጢኣት ንጹህ ዝኾንካ ጎይታ ርድኣና ልማኑና ከዓ ተቐበለና ክብርን ምስጋናን ብፍጹም ማዕርግ ቅድስና ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ ባርኸና ኣሜን آمين ከም ዝናበልና ከነመስግነካ ብቕዓት ግበረና ኣብ ሰማያት ትነብር ኣቦና ንበል ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ንናን ዝወደልና ሰማይ ተገና ኣብ ክፉ ኣድሕነና ፈተና መንግስትን ሓይልን ክብርን ዘለዓለም ኣትካይሞ ኦ እግዝእቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ልክልኹ ሕልናኺ ድንግሊኺ ብስጋኹን ድንግሊኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰረየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን آمين أنا مسجانا ندينا قدس ድንግል ማርያም ስማ ቦን መንፈስ ቅዱስን ሓደ ኣምላኽ ኣሜን ምስጋና ንቅድስት ድንግል ማርያም ኦ ቅድስቲ ምልዕተ ጸጋ ኩል ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣርግልና
ኢየሱስ ክርስቶስ ኣምላኽና ዘወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብህድቀት ሓጢኣትና ከጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦና ኣማኑኤል ኣምላኽና ዘወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምንቲ ክሓድገልና ተዘክረና ኣሜን አሜን። ሮዚና ምእተው ጸሎት ሃይማኖት تدالي خلق دوتينا أنا رابط لك حرة أنا ونبلغ آباء منيخة أو أد حكينا برهان نخبركي أو قدست دنجل ولادة أملاخ مدهاني ألم سلزورد كلان متيو خان نفسنا سلحاننا نمسجنكي أو بيتنا نقصنا يسوع كريستوس كبرنا عخيون نسخان هوريات موجسهم سماعتها تخليلهم نسأل كان على التؤمن بيت كريستيان صنعات نهاتيات هدقت بحد زملكوت سلوس قدوس نبصر نسجدلون نخبرون أو بيتا محرنا أو بيتا محرنا أو بيتا بارخنا آمين حرقويني اللهي تذي كنا أنا ما لغو آبا حقوس اتونيخة هرّي أبدا بدنا ثلاث هيمان thank you أمين تهدي قدوس هذا أملاك آمين هرّي أنا دي خنببا هو بدنا هذا ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋሕድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኦ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ካብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ ብኽብሪ ናብ ሰማይ ዓረገ ካብ የማን ኣቡኡ ተቐመጠ ከም ብሓድሽ ንሕያዋንን ንምውታትን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናብ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ምውታን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን آمين وقويتا صلتنا سميعها حتياتنا حدقلنا كريا لايسون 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 كريا لايسون
Chirialaison, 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 Chirialaison. Chirialaison, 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 Chirialaison. Chirialaison, Chirialaison, Chirialaison. Chirialaison, Chirialaison, Chirialaison. Chirialaison, Chirialaison, Chirialaison. Chirialaison, Chirialaison. عندي تلها قدس أنبغلي ቅዱስ እግዚአብሔር ቅዱስ ኃያል ቅዱስ ጎይታ ሰራዊት ሰማይን ምድርን ብክብሪ ይኻን ብልግስኻን ሙሉኣትን ንኩሉ እትመለኽ ዝገበር ኣቦ መሓረና ኦ ጎይታ ሰራዊት ኣምላኽ ሃያላት ምሳናኹም ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ንኣባና ሕደር ንበደልና ይቕረታን ምሕረትን ግበረልና እቲ ብድልየትን ብዘይድልየትን ዝገበርናዮ እቲ ብፍላጥን ብዘይፍላጥን ዝስራሕናዮ ስውርን ጉህድን ዝኾነ ኃጢኣትና ምእንቲ ኣብቲ ኣብ ልዕሊና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለና ኦ ጎይታ ከም ምሕረትካ ደኣ እምበር ከም ተግባርና ይኹን ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ንበል ሰማያት ትነብር ኣቦና ስምካ ይቀደስ فاركام تاب سماي كم ممدري كون على تنجرنا لهم نزودنا لهم بدلنا نعبسانا نحدقلنا كفادحنا نمبر فتنا يتأتونا من قسن حيلين كبر نزل على أمنات كايما أمين أوزت يا مريم بناي قدس كبريل ملاح سلام تا سلام لك له حلنا خدن قلي خي بسقاخون دن قلي خي عدي جابير صباحت قويتا سراويت سلام لك له نسخك وان استبرختي خي فركر سوم رخي ومتسقا جابير مساقي وفست دسوالكي عطياتنا صار يلنا نفت ودخي يسكرسس من تانا محرت لمن لنا أمين ناين السحاس قلوت أوغويتا بزامعات زي آبكن مخاب تقباركم بقال بحسابكم بقول له واساتنا زحات أنا يون سخارفهم مفكر سبن سلازخون كا من تقدس مكالكا تعرقنا نحدقلنا أو أملاخ سلام أو أملاخ بسلام كن حدر سلامات ليتها بنا أبزانا يدك أسقزينا خب كل تشنكات ناس أكبرنا خب كل خفاتن خب كل فتنات سلام كحلونا خا ناي سلام ملأكا لأخلنا بسقان برراي انت مفكر سب زخونا حدا ودخا ويتانان أملاخنا مدعنا يسكرسس اتبؤون مسؤون كبرن وداسيان قرمان زلكا معرى مساقا زخونا وهابي وات منفس قدسين يقبع مسكانا يقبعكا حجين نزال علم علمن أمين دحرنا سوكف ساعات زسألة صلوت أو قويتا محرنا محرتك ونبزحلنا أو أمنا وسوكف ساعة جزيان أب سماينا مدرين بخبرة سجل الكاكروسس ومن أملاخنا بعلنا ويحت عقستين بزح محرات بسنات ملأخان روحوا نتوم أنا قدام يوم حتى تنياتات ونتمحرنا عاتب الساعات مليسو بهوات كنبر برموتو زي تدلي أنت تتصبيم زلو تسفى بسمايات كرهبو نقول له ما بدحنا تتقدم أقويتا بذا ساعات زي أنا كل ساعات لما أنا تقبلي واتناك أنا علنا تإزازات كاك نقبر مرحنا منفسنا قد السجانان حساباتنا ننسى تمنيتنا ونسمر حمامنا فوس حاتياتنا حدا قالنا خب كل غفو حازن سكيات البرد عنا بهلونا أمكن عقاب بقدسان ملاك تغحلونا نودت امنات كان مرح من انتي نابت زي مرمرن زي وسان فتت كان بتصح عدلنا
نسخان زل عالم بروخي خامو أمين أب سمايات تنبر أبونا سمكاي قدس من قصغات انت فقد كان تاب سماي كم لما أمدري يكون التي جرانا لما حبنا نعم تودرنا شجاعون من مدري الرجال يسمعوا الأسرار سلام لكلهم سكوان السبرتيخي فركرسهم برخيو أمل تسقى جابير مساقيو أوفيس تدس ملكي حتيات ناصر يلنا أنا فتوى الدخي يسوس كورساس من تانا محرات لمن لنا أمين صابتكم بإግዚአብሔር ساعة بدحن السلام وفرنا عكيبو بس ساعة زي نزمتس قبائي نساتر قدوس فقادو سلسلنا لنا ድምፅ ጠፊር ሚውት ኮይኑሎ واسمع عند الله ሚውት ይውደሎ هو يسمعنا انت قريتها سب قدل ايوه يستبهل كلان زخبركم حزب እግዚአብሔር كسابز ساعات زي بدحن سلام عقيبو بز قدوس አገልግሎት كنراخب نزفقدلنا نزردعنا نزعقبنا نزخالنا لولا بحري فتارينا ناي بحر مسغانا يبصحيو امين نخلهم بزي ساعات زي اب صبابا اب صقم اب شجر نزلو رهوا سلام قسانت عرفتي هبوم ابيت ما اسرتن نزلو مصحرا يفترلهم بموت سغا نزتفلينا جنت منقس السماوات يوارثهم امرير حزن نزلو دبس قدسان يدبسهم معنا هذا استوعل امرهبو موداتنا يصبغلنا أبزنا يلومي ناي عربي قباينا እግዚአብሔር ردينا توم حموش شرستات مفتح كريستياناوي هوت زبلو صلوت فقري قال እግዚአብሔር مستاف مزتاي زبلو يناخر رئيساني هنا كم فقاد እግዚአብሔር كابلوم معنتي نريو وانجيل يوحنس ወንጌል ዮሐንስ ክንሪኦ ሆለና አቦታት ቤተክርስቲያን እንታይ ኢሎም ተርጊሞሞ ምስቶም ሰለስተ ወንጌላት ዘለዎ ርክብ ኣብ ብሉይ ኪዳን ብኸመይ ተገሊጹ ነይሩ ሕጂ ብዓለምና ብኸመይ ይግለጽ ብፍላይ ከዓ ሎሚ ተቓል ምሳና ብኸመይ ይኸይድ ከም ፍቓድ እግዚአብሔር ክንሪኦ ኢና እግዚአብሔር አቦታትና ቅዱሳን ምስጢሩን ጥበቡን ዝገለጸሎም ንዓናውን ሕጂ ምስጢሩን ጥበቡን ይግለጸልና ይረለዶ ትርጓሜ ወንጌል ዮሐንስ ብን هو يرالله
ወንጌላዊ ዮሐንስ ዘንስር ዮሐንስ ነናቶም እቶም ወንጌላውያን ከምዚ ኣብ ስእሊ ቅዱስ ስእሊ ንሪኦም ነናቶም ኣስማት ኣለዎም ዮሐንስ ዘንስር ዮሐንስ ብሎ ማለት ስለምንታይ ዘንስር ዮሐንስ ከም ዝተባህለ ኣብቲ ኣርእስቱ ከምፀዩ ማለት እዩ ትርጓሜ ወንጌል ዮሐንስ እዚ መቅድም ማለት እዩ ብስራተ አብ ትሩፍ ረድ ተናጋሪ በመለኮት ዮሐንስ ወልደ ዘብዴዎስ ፍቁረ እግዚእነ ኢየሱስ ክርስቶስ አሃዱ ማእሰርቱ ወክልኤቱ ሐዋርያት ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ይብል እዚ ሓረግ እዚ ዝመእተው እዚ ብዛዕባ ንወንጌል ዮሐንስ ዝጸሓፈ ወንጌላዊ ዮሐንስ ዝተዋህበ መእተዊ እዩ እቲ ጸሓፊ ብኸመይ ጽሒፍዎ ናይቲ ጸሓፊ ድሕሪ ባይታ መንፈስ ቅዱስ ኣብቲ ጸሓፊ ዘቐመጦ ጥበብን ምስትውዓልን ክእለትን እቲ ጸሓፊ ናይቲ ወንጌል በቲ ዝጸሓፎ ወንጌል ጥራይ ዘይኮነ ኣብታ ቤተ ክርስቲያን ዝነበሮ ህይወት ነዚ ኩሉ ኣጠቃሊሎም እዮም ቅዱሳን ኣቦታትና ነዚ ኣርእስቲ እዚ ሂቦሞ እዚ ኣርእስቲ እዚ ከዓ ካብቲ ወንጌል ዝወፀ እዩ ዮሐንስ ወንጌላዊ ክሳብ 11 ኣስማት ወይ ማዕርጋት ሂባቶላ ቤተ ክርስቲያን ቀዳማይ ዮሐንስ ረድ ተናጋሪ በመለኮት ካብታ መእተው ዝረአናያ ረድ ትሩፍ ተናጋሪ በመለኮት እዚ ዝበለሉ ምኽንያት ከዓ ብመለኮት ዝዛረብ በኃይሊ መለኮት ዝዛረብ ብምግላጽ ምስጢረ መለኮት ዝዛረብ ኢሎም ከቐምጥዎ ከለዉ ካብቶም ካልኦት ወንጌላውያን ብፍልይ ዝበለ ኣብ ዮሐንስ ክጅምር ከሎ ካብ 1 ክሳብ 5 ዘሎ ጥቕሲ 1 3 ሓሳባት ወይ ኣርእስታት ሒዝሎ ጥቕሲ 2 ሓንቲ ሒዛላ ቁፅሪ 3 ክልተ ኣርእስቲ ሒዝሎ ቁፅሪ 4 ክልተ ሒዝሎ ቁፅሪ 5 ክልተ ሒዝሎ 10 ዝኾኑ ኣርእስታት ሒዝሎ ማለት ስለዚ ቃል ብቅድሙ ነበረ እቲ ቃል ኣብ ኣምላኽ ነበረ እቲ ቃል ኣምላኽ ነበረ ኢሉ ብታ ቀዳመይቲ ስለዚ እታ ተናጋሪ በመለኮት ዝበለቶ ቤተ ክርስቲያን እዚ ካብ 1 ክሳብ 5 ዘሎ ብዛዕባ ህላዊ እግዚአብሔር ዝገልጽ ካብ እግዚአብሔር ዝተገልጸሉ ካብ ዝኾነ ቅድሚኡ ዝነበረ ካብ ጽሑፋት ካብ ነቢያት ክረኽቦ ዘይከኣለ ብምግላጽ ምስጢረ መለኮት ስለ ዝተገልጸሉ ረድ ተናጋሪ በመለኮት ስለዚ ኩለን ተንተዋሂቦኖ ዘለዋ ካብ መጽሓፍ ቅዱስ ክንረኽበን ኢና ኣብዚ መቕድም ጥራይ ንዝበዝሓ ክንረኽበን ኢና ዕዮ ግን ካብ 2 ክሳብ 11 ዘሎ 11 ግን ናባኻትኩም እየን ግዜ ገይርኩም ትሰርሕዎን ኢኹም ማለት እዩ ቁፅሪ 2 ዮሐንስ ወልደ ዘብዴዎስ ይብል ስለዚ ኣብ መጽሓፍ ቅዱስ ክንረኽቦ ኢና ቁፅሪ 3 ዮሐንስ ፍቁረ እግዚእነ ፍትዊ ናይ ጎይታ ዝብል ኣብ መጽሓፍ ቅዱስ ንረኽቦ ዮሐንስ ሐዋርያ ዮሐንስ ድንግል ብዙሓት ደናግል ኣለው ኣብ ብሉይ ኪዳን ይኹን ኣብ ሓድሽ ኪዳን ቤተ ክርስቲያን ደናግል ናይ ስጋን ናይ ህሊናን ደናግል ኢላ ትፅውዖም ግን ኣዴና ቅድስት ድንግል ማርያምን ዮሐንስን ጥራሕ እዮም ማለት እዩ ስለምንታይ ከምኡ ኮይኑ ኣብቲ ውስጥ ወንጌል ክገልጾ እዩ ማለት እዩ ሻድሻይ ዮሐንስ ወልደ ነጎድጓድ ጎይታ ኢየሱስ ክርስቶስ ዘውፃሎም ሽም እዩ ስለምንታይ ኢኹም ኢልዎም ሻውዓይ ዮሐንስ ረአየ ህቡኣት ማለት ሕቡእ ዝርኢ ወይ ሕቡእ ዝተገልጸሉ ምስጢር ዝርኢ ማለት እዩ ሻሙናይ ዮሐንስ ኣቡ ቀለምሲስ
ልክዕ ምስ ረኣዮ በኣት ተመሳሳሊ ተቀራራቢ ትርጉም ኣለዎ ታሻዓይ ዮሃንስ ታኦ ሎጎስ ወይ ከዓ ታኦ ጎሎስ ይብል ማለት እዩ ዓስራይ ዮሃንስ ወንጌላዊ መበል 11 ከዓ ዘረፈቀ ውስተ ህፅኑ ለኢየሱስ ዘረፈቀ ውስተ ህፅኑ ለኢየሱስ ማለት ኣብ ሕቕፉ ጎይታ ኮፍ ዝብል ዝነበረ እዩ ስለዚ በጀካ ዮሃንስ ኣብ ሕቕፉ ጎይታ ኮፍ ዝበለ ሃዋርያ ወይ ረድኢ የለን ስለምንታይ ኣብ ሕቕፉ ጎይታ ኮፍ ይብል ነይሩ ኣብ ሕቕፊ ጎይታ ኮፍ ምስ በለ ዝረኽቦ ጸጋታት ከዓ ኣብቲ ወንጌል ተገሊጹሎማ ስለዚ እዚኦም 10 ኣብ ጎኖም ኣብቲ ወንጌል ከነንብብ ከለና ኣብዛ ዝረኸብናዮም ኣብቲ ጎኖም እናቐመጥናያን ክንከይድ ኢና ናይ ጉባኤ ተንዕዮ ማለት እዩ እግዚአብሔር ይደግፈና መቅድም ትርጓሜ ወንጌል ዮሐንስ ብስራተ አብ ትሩፍ ረድእ ተናጋሪ በመለኮት ዮሐንስ ወልደ ዘብዴዎስ ፍቁረ እግዚእነ ኢየሱስ ክርስቶስ አሃዱ እምአሰርቱ ወክልኤቱ ሐዋርያት ጸሎቱ ወበረከቱ ያሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን እዛ አርእስት እዚ ናይ 318 ሊቃውንቲ ቃል እዩ 318 ሊቃውንቲ ጉባኤታት ቤተ ክርስቲያን ኣብ ዝብል ትምህርቲ ኣብ ዝሓለፈ ግዜና ተማሂርናዮም ኢና ማለት እዩ ጥንተ ነገሩ ከመይ እንተበልና እግዚአብሔር ቅድመ ዓለም ብልቢ ዝመኸሮ ብነቢያት ዝተናገሮ ንምፍጻም ቃል ስጋ ኮነ ሰብ ኮነ ሰብ ኮይኑ ድማ ሕጊ ጠባያዊ ሕጊ መጽሐፋዊ እናፈጸመ ዓበየ ሕጊ ጠባያዊ ባህርያዊ በብንእሾ ምዕባይ እዩ ወንጌል ሉቃስ ምዕራፍ 2:52 ሕጊ መጽሐፋዊ ሕጊ ኦሪት ምፍጻሚ ንሱ ድማ ካብ ሻሙናይ መዓልቲ ቤት ግዝረት ኣብ 40 መዓልቲ ቤት መቅደስ ምእታው እዩ ዘሌዋውያን 12 ካብ 1 ክሳብ 8 ሉቃስ 2:24 ከምኡውን ኦሪት ወዲ ተባዕታይ ዘበለ ኩሉ ኣብ ዓመት 3 ግዜ ኣብ ቅድሚ እግዚአብሔር ይረአ ስለ ትብል ዘጸአት 34:23 ኣብ ዓመት 3 ሰዕ በዓል ንምኽባር ናብ ኢየሩሳሌም መኻዱ እዩ ወንጌል ሉቃስ 24 ምዕራፍ 2 ቁጽሪ 42 ወዲ 30 ዓመት ምስ ኮነ ድማ ኣብ ዮርዳኖስ ብኢድ ዮሐንስ ተጠሚቑ ኣምላኽ ወዲ ኣምላኽ ምዃኑ ኣመስከረ ማቴዎስ 3:16 ክሳብ 17 እዚ ኣምላኽ ምዃኑ ኣመስከረ ዝብል ብሰማያት ማለት ኣብን ወልድን መንፈስ ቅዱስን ዝመስከርዎ ምስክርነት እግዚአብሔር አቦ ኣብ ደመና ብኡኡ ዝሰመርኩ ፍቱ ወደይ እሞ ንዑኡ ስምዑ ወይሉ ብባህርየ መለኮት ወዲ ኣምላኽ ምዃኑ ዝመስከረሉ መንፈስ ቅዱስ ከዓ በምሳር ርግቢ ፍርቅ ለይቲ ባሕሪ ዮርዳኖስ ኣብ ርዝባኑ ዝዓለበሉ እዩ ስለዚ ኣምላኽ ወዲ ኣምላኽ ምዃኑ ኣመስከረ ክልከሎ ኣብ ርባ ዮርዳኖስን ኣብ እምባ ደብረ ታቦርን ብሰማያት ተመስኪሩ ብኡኡ ናብ ገዳም ወይ በረኻ ኸይዱ 40 መዓልትን 40 ለይትን ጾመ ማቴዎስ 4 ካብ 1 ክሳብ 5 መዋዕለ ጾሙ ምስ ፈጸመ ጠመየ ዲያብሎስ ብሰለስተ ነገር ተፋታተኖ ብስስዐ ብትዕቢት ብፍቅሪ ገንዘብ ብስስዐ እንተመጾ ብትዕግስቲ ብትዕቢት እንተመጾ ብትሕትና بفقر جنزب انتماسو جنزب بمثلا سعرو سلست أرستهاتاو زبهالو زياتهم يوم سبون نزياتهم تدعى سعيرو بخال حاتيات أيسن نفنيو دحرزي كاب قدام ناب قليلا تمليسو تمهرت خمهرن تأمرات كجبرن جمرة وانجيل لوكاس 4:14 تأمراتو ريوم تمهرتو سميعهم كابزتا فلالي وتا
حمش عداقا زأخلو هزبي سعبو كاباتهم دما مجمرتا 12 حواريات قصيلو 72 አርድእቲ 36 ቅዱሳት አንስቲ መረፀ 120 ቤተሰብ ዝበሃሉ እዚኣቶም እዮም ኣብ ግብረ ሐዋርያት ምዕራፍ 1 ቁጽሪ 15 በዚ ኸምዚ ኣብ ምድሪ እስራኤል እናተዛወረ እናተመላለሰ 3 ዓመትን 3 ወርሕን ወንጌል ምስ መሃረ ድሕነት ደቂ ሰብ ኣብ ማእከል ምድሪ ኣብ ቀራንዮ ተሰቕለ እቕሬታ ንድሕነት ደቂ ሰብ ኣብ ማእከል ምድሪ ኣብ ቀራንዮ ተሰቕለ ወገብረ መድኃኒተ በማእከለ ምድሪ ከም ዝበለ መዝሙር ዳዊት 74 ቁጽሪ 12 ብስቕለቱን ብሞቱን ንዓለም ኣድሓነ ኣብ ሳልሳይ መዓልቲ ካብ ሞት ተንስአ ካብ ትንሳኤ ክሳብ 40 መዓልቲ ንደቀ መዛሙርቱ መጽሓፈ ኪዳን መሃሮም ግብረ ሐዋርያት 1:3 بجوباء زترأيوم جنا 3 معالت تراي يو يوحنس 21:14 أما بال4 معالتي قبل علي حيلي كساعة تلبسو أبي يروساليم تقمتو صنحو لوقاس 24:4 إلوم ناب سماي عرقة كابز عرق أب 10 معالتي كابز تنسى أما بالحمسة معالتي سقا منفس قدوس الأخلهم مسأنا نعي منفس قدوس سدد اللهم حواريات كا بمنفس قدوس تقبلهم فرحات زنبرو تبعات كونو كابليت تحدثوا بأمرو برتعو مستير ترغمو حدو قانقوا زفلت زنبرو 7 حدن قانقوا تقلصلهم ب7 كلتن قانقواتات تزاربو بزي كمهرو جمرو أبي يروساليم النامهارو نحد عمت بحبار تقمتو لوقاس معراف 24:52 كساب 53 بردت منفس قدوس زرخبو وصقا بمذكر بمبهاج بمصباي يا بيت ክርስቲያን كل ጊዜ ሀበነ ንህበር ጸጋ መንፈስ ቅዱስ እናበለት ትጽልይ ማለት ስለዚህ አቦታትና ሐዋርያት እዚህን 6 ጸጋታት ብርደት መንፈስ ቅዱስ አባ አለ መንፈስ ቅዱስ ጸጋ መንፈስ ቅዱስ ምስተቀበሉ እዚህን 6 ጸጋታት ተቀበሉም ስለዚህ አቤተ ክርስቲያን ካ ቅዱስ መንፈስ ካይ ተግድፈኒ እናበልና ኸንጽሊ አብታናይ ንስሐ መዝሙርና 151 ካብ 10 ተጀሚርና ወአምላኽ ጽሩይ ልብ ፍጠረለይ ቅኑዕ መንፈስ ካ ውሽጨይ ሐድስ ካብ ቅድሚ ገጽካ ኣይትደርብየኒ ምስበልና ቅዱስ መንፈስካ ኣይተግድፈኒ ስለዚህ እዚ ወንጌል ከነንብቦ ከለና ሁሉ ጊዜ እዚ ቃል እዚ ምስ ህይወተይ እንታይ ኣብ ቦታትና ሐዋርያት ምስ ወረደ መንፈስ ቅዱስ እዚ ጸጋ ዝረኺቦም ሎሚ እዚ ጸጋ እዚ አባና ከሐድር እንታይ ክንገብር ኣለና እግዚአብሔር ዘስተውዕሎ እምሮ ይሃበና ድሕሪዚ ሁሩ ወመሃሩ ውስተ ኩሉ ዓለም ዝበሎ ትእዛዝ መምርሒ ብምግባር ማለት ናብ ኩሉ ዓለም ከይድኩም ወንጌል መሃሩ ማለት ያ ነዛ ዓለም ብዕፃ ብዕፃ ተኻፊሎም ንስብከተ ወንጌል ኣብ ዝተዋፈረሉ ግዜ ዮሐንስ ምድሪ ጽርእ በጽሓቶ አቡ አትዩ ጎይታ ካብ ዕለተ ልደት ክሳብ ዕለት ዕርገት ዝመሃሮ ትምህርትን ዝገበሮ ተኣምራትን ዝፈጸሞ ምግባር ትሩፋትን መሃሮም እሞ ካብ አምልኮ ጣዖት ናብ አምልኮተ እግዚአብሔር ካብ ምግባር ኃጢአት ናብ ምግባር ጽድቂ ተመልሱ አመኑ ተጠመቁ ድሕሪዚ ወንጌል ጸሓፈሎም ጸሓፍቲ ወንጌል 4 እዮም 2 ካብ ሐዋርያት 2 ካብ አርድእቲ ማቴዎስን ዮሐንስን ካብ ሐዋርያት ማርቆስን ሉቃስን ካብ አርድእቲ ወንጌልሂ ሶበተ ጽሕፈ አሃዱ እምአከለ ከም ዝበለ ወንጌል ማቴዎስ ከም ወንጌል ማቴዎስ ተርጉም ይብል ወንጌል ሓደ ምስተጻሕፈ ጥራይ ሓደ ወንጌል ማእኸለ ነይሩ ስለምንታይ ዳ 4 ወንጌል አድልዩ ዝብል ትርጓሜ አቐሚጥሉ ስለዘለዩ ከም ወንጌል ማቴዎስ ተርጉም ዝብል ዘሎ ወንጌል ብሂል በልሳነ ጽርእ ወትርጓሜሁ ስብከተ ወንጌል
ማለት ብቋንቋ ግሪክ ክኸውን ከሎ ትርጉሙ ከዓ ስብከት ብስራት ማለት እዩ ከመይ ክርስቶስ ወልደ እግዚአብሔር ከም ዝነገሰ ዲያብሎስ ከም ዝተሰዓረ አዳም ከም ዝደሓነ ሞት ስጋን መት ነፍስን ከም ዝጠፍአ ስለ እተበስር እዩ ሉቃስ ምዕራፍ 1 ካብ 32 ሳብ 33 ዮሐንስ 12 3 16 8 1 ዕብራውያን 2 14 ሳብ 16 ብስራት አብ ትሩፍ ረድእ ተናጋሪ በመለኮት ብስራት ስብከት ወንጌል እንተበለ ሓደ እዩ ማርቆስ 1 14 ሳብ 15 አብ ምባሉ ድማ በትምህርቱ ስለ ዝወልድ እዩ እስመ አነ ወለድክክሙ በትምህርተ ክርስቶስ ኢየሱስ ከም ዝብል ቀዳማይ ቆሮንቶስ 4:15 ትሩፍ ምባሉ ብግብርን ብኽብርን ፍጹም ስለ ዝኾነ እዩ ረድእ ምባሉ መጠኑ ለረድእ እምከመ ኮነ ከመሊቁ ተመሃራይ ከመምህሩ እንተኾነ ኣክል እዩ ዝበሎ ቃል ዝተፈጸመሉ ንሱ ጥራይ እዩ ማቴዎስ 10:25 ተናጋሪ ብመለኮት ነገረ መለኮት ዝተናገረ ከምኡ ድማ ብመለኮታዊ ሓይሊ ተመሪሑ ናይ እግዚአብሔር ሓድነትን ሰለስትነትን ዝገልጽ ምስጢር ዝተናገረ እዩ በዚ ድማ ታኦሎጎስ ወይ ታኦጎሎስ ተባህለ ነባብየ መለኮት ማለት እዩ ጎርጎርዮስ ምስጢረ ስላሴ አስፊሑን አብሪሁን ምስተናገረ ነባብየ መለኮት ከም ዝተባህለ እዩ ፍቁረ እግዚእነ ብጎይታ ዝተፈትወ 300 ፍቁረ እግዚእነ ማለቶም ክርስቶስ ዘፍቅሮ ወዶ መዝሙር ዝብል ቃል መሰረት ብምግባር እዮም ዮሐንስ 21:20-24 ጸሎቱን በረኸቱን ምስኩልና ይኹን እሞ ካብ 12 ሐዋርያት ሓደ ዮሐንስ ወዲ ዘብዴዎስ ፍቁር ጎይታና ኢየሱስ ክርስቶስ ዝጽሓፎ ወንጌል ብስራት እዚ እዩ ስለ ቃላቱ እግዚአብሔር ዝተመስገነ ይኹን ክሳብ ሕጂ ኣብ መቅድም ወይ መእተዊ ኢና ጸኒሕና ማለት እዩ ምዕራፍ 1 ጥቕሲ 1 ቃል ብቅድሙ ነበረ መግለጺ ዮሐንስ ኣሕዋቱ ሐዋርያት ከም ዝጸሓፍዎ ኣይጸሓፈን ማለት ማቴዎስ ወዲ ዳዊት ወዲ አብርሃም ኢሉ ስጋዊ ልደቱ ጸሓፈ ክጅምሩ ከለዉ ማለት እዩ ማርቆስ ከዓ በአኻ ዝተሓጎስኩ ፍቁር ወደይ ንስኻ ኢኻ ዝብል ቃል ጸሓፈ ማርቆስ 1:11 ሉቃስ ድማ መንፈስ ቅዱስ ኣብ ልዕሌኸ ክወርድ እዩ ሓይሊ ልዕልውን ከጽልለኪ እዩ ሉቃስ 1:33 ኢሉ ክርስቶስ ብሕቱም ድንግልና ተጸኒሱ ብሕቱም ድንግልና ከም ዝውለድ ጸሓፈ ሰለስቲኦም ወንጌላውያን ዝጸሓፍዎ ምስጢረ ስጋዊ ዝገልጽ እዩ ዮሐንስ ግና መስተጻርር መስተቃርን ዘይብሉ ነገረ መለኮት ዝገልጽ ደረቕ ቃል ብቅድሙ ነበረ በለ ኣጸሓሕፋ ወንጌል ጎይታና ኢየሱስ ክርስቶስ ንወንጌላውያን ከጽሕፎም ከሎ بمواقر ويقولات جميرو بمسارات فالسماء بيت كم مواقرو خسام مسارته خسام مواقرو زتتححزيو كومدو ما سلستي وانجيلاويان ناي ولد اكزابير انساتون لداتون تمكاتون بمواقر زمسال كصحفو خلو يوحنس دما قدمنو زغلص بمسارات زمسال قال بقدمو نبره يلو صحافه مجلسي أكلاو قال مالتو أوتريكون برفوريكون أترغاون زبهالو زروان قالات ملاختي قالات سب قالات انسسا اللو غورغوريوس زكيساريا أب هايمانة أبو معراف 10:23 كابزياتهم كفلي أكلاو قال ليبلو هلون نؤمن كن من نؤمن مجلاس قال بلو كماي قال كاب لبن استنفاسن زي فله حبيرو زنبريو كمون هلونا ابن ولدن منفس قدسن حد ايو
ሕያዋን እሙንቱ በአብ እንዘይህሉ በበአካላቲሆሙ ነአምን በአብ ከመህሉ በወልድ ወመንፈስ ቅዱስ ወነአምን በወልድ ከመህሉ በአብ ወመንፈስ ቅዱስ ወነአምን በመንፈስ ቅዱስ ከመህሉ በአብ ወወልድ ከምዝብል አግናጢዮስ ሃይማኖት አበው 11 ቁጥር 5 ወልድ ዘይብሎ ስለምንታይ ቃል በሎ እንተበልና ወልድ እንደዝብሎ ናይ አብን ወልድን ናይ ክልቲኦም ሓድነት ጥራይ እዩ ዝገልጽ ቃል ግና ናይ ሰለስቲኦም ናይ አብን ወልድን መንፈስ ቅዱስን ሓድነት ህልውና እዩ ዝገልጽ ከመይ ቃል ምስ ልብን እስትንፋስን ሓድነት ዘለዎ እዩ ወልድሂ ቃሎሙ ለአብ ወለመንፈስ ቅዱስ ከም ዝብል አብሉዲስ ሃይማኖት አበው 39 ቁጥሪ 8 እቲ ቃል ድማ አብ አምላኽ ነበረ አብ እግዚአብሔር ህልው ኮነ ንአብነት ጸዳል አብ ክበብ ፀሓይ ነበልባል አብ ሓዊ ቃል አብ ልቢ ህልው ኮይኑ ከም ዝነብር ንምስጢረ ሥላሴ ብስልጣንን ብርቀትን ዘባላለጹ እነ አብሊናሪዮስን አርጌንስን ሓደ ገጽ ዝብል ሰባልዮስ በዚ ቃል እዚ ተረቲዖም እዮም እቲ ቃል እውን አምላኽ እዩ አምላኽ እዩ ማለት ፈጢሩ ዝገዝእ ጎይታ እዩ በዚ ቃል እዚ ድማ ምትሃት ወይ ጽላሎት እዩ ዝበሉ በዓል ማንን ዋልጦስን ዝርው ቃል ዝበሉ መርቅያን ወልድ ፍጡር ዝበለ አርዮስን ተረቲዖም እዮም ቁጥሪ 2 ንሱ ብቅድሙ አብ እግዚአብሔር አብ ህልው ከም ዝኾነ አብ እግዚአብሔር መንፈስ ቅዱስ ህልው እዩ ከማሁ ብዝበሎ ወዝንቱ ቀዳሚሁ ይብል እዚ ቃል እዚ ድማ መንፈስ ቅዱስ ህጹጽ እዩ ዝብሉ እን መቅደኒዮስ ተረቲዖም እዮም ቀዳሚሁ ቃል ውእቱ ብዝበሎ በቀዳሚ ኮነ ቃል ወውእቱ ቃል ሀበ እግዚአብሔር ኮነ ይብል ከምውን በቀዳሚ ኮነ ቃል ብዝበሎ በቀዳሚ ሃለወ ውእቱ ቃል ሀበ እግዚአብሔር ሃለወ ይብል አብነት እግዚአብሔር በመባል ሰለስትነቶም ገለጸ አንሰ እብየ ክብል ከሎ አብ ወልድ ወመንፈስ ቅዱስ ማለት እዩ ከም ዝብል ጎርጎሪዮስ ዘእንዚናዙ አብ ሃይማኖት አበው እዩ በዚ መሰረት ሊቃውንት ቤተ ክርስቲያን ንምስጢረ ሥላሴ አስፊሖም አብሪሆም ገሊጾሞ እዮም አምላክ ውእቱ አብ አምላክ ውእቱ ወልድ አምላክ ውእቱ መንፈስ ቅዱስ ወእይትበሃሉ ሰለስተ አማልክተ አላ አሃዱ እምንቱ ትርጉም አብ አምላኽ እዩ ወልድ አምላኽ እዩ መንፈስ ቅዱስ አምላኽ እዩ እንተኾነ ሓደ አምላኽ ዳ እምበር ሰለስተ አማልኽቲ አይበሃሉን ይብል አትናቴዎስ ሃይማኖት አበው ምዕራፍ 25 ቁጥር 4 እንዘ አሃዱ ሰለስቱ ወእንዘ ሰለስቱ አሃዱ ሥላሴ ተዋህዶ በሥላሴ ይስየለሱ በአካላት ወይ ተዋህዱ በመለኮት ትርጉም ሓደ ከለው ሰለስተ ከለው ሓደ እዮም ሰለስትነት አብ ሓድነት አብ ሰለስትነት አሎ በአካል ሰለስተ በመለኮት ሓደ ይኾኑ በመባል ናይ እግዚአብሔር ሓድነትን ሰለስትነትን አስፊሖም ምሂሮም እዮም ቅዱስ ባስልዮስ ሃይማኖት አበው ምዕራፍ 34 ቁጥሪ 2 ምዕራፍ 99 ቁጥሪ 2 ምዕራፍ 97 ቁጥሪ 3 ምስጢረ ሥላሴ ካብ ብሉይ ኪዳን ጀሚሩ እናተነግረ ዝመጸ እዩ ንአብነት ቀዳማይ አምላኽ ድማ ብመልክዕና ከም ምስልምና ሰብ ንፍጠር በለ ዘፍጥረት 1:26 እምበኣር ማንም ንዘረባ ብጻዩ ምእንቲ ኸይሰምዕ ንዑ ንውረድ ኣብኡ ኸዓ ዘረባኦም ንደባልቕ በለ ዘፍጥረት 11 ቁጽሪ 7 ሳልሳይ ካብዚ ዝበለጸ ድማ እግዚአብሔር ንሙሴ አነ አምላኽ አቦታትካ አምላኽ አብርሃም አምላኽ ይስሐቅ አምላኽ ያዕቆብ እየ ዝበሎ ይብል ዘጸአት 3:6 አነ ኢሉ ሓድነቱ አምላኽ ኢሉ ሰለስትነቱ ገለጸ ራብዓይ ዳዊት ድማ ሳህሉ ለእግዚአብሔር መልአ ምድረ ወበቃለ እግዚአብሔር ጸንዐ ሰማያት
ومستنفاس أفه كله هايلومي مزمور 33 قصري حمشة ترجم سهلو لإجزابير زبالو إجزابير أب وبك على إجزابير زبالو إجزابير ولد ومستنفاس أفه زبالو إجزابير منفس قدوس كمون أبي إجزابير وأبي هايلو وألبو هلك ولا تبابيه يبل مزمور داويد 240 شوعتن قصري حمشة ترجم أبي إجزابير زبالو إجزابير أب وأبي هايلو زبالو إجزابير ولد وألبو هلك ولا تبابيه زبالو إجزابير منفس قدوس حمشة نبي إسياس دما ملائختي قدوس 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 إجزابير صباوت ملو سمايات ومدر قدسات سبحاتي كنابلو كمسجنو سميعو صحفه إسياس 6:3 ترجم قدوس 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 مبالوم سلستنتو قدسات سبحاتي كمبالوم حدنتو زغلز إيو ويتا يسوس دما بعلو بسم أبن والدن منفس قدوسن كتمغو عزز ماتيوس 28:19 سلازي لقاونت بيت خريستيان نزا أبلع لزتقلص مسارات بمقبار نا إجزابير حدنتن سلسنتن أسفحهم مهيروم يوم تقصي سلسة بو خلو تفترة زفترة حدا كاب حدا سران شوعتن كابتز تفترة زبالة دما بزيبو حنتقوا زتفترة يلون تقصي ربعته اتنعقون مقلقال نعقون ممسقان بوز تفترة خلو دما هيوت إيو قداماي كورنثوس 8:6 ቆላሲስ 1:16 ህይወት አብኡ ነበረት ቀዳማይ እታ ህይወት ከዓ ብርሃን ሰብ ነበረት ሓሙሽታይ ጥቕሲ ብርሃን እውን ኣብ ጸልማት የብርህዩ ጸልማት ከዓ ኣይረኽቦን ኣይቀርቦን ካልኣይ ናይ ስነ ፍጥረት ህይወት ንሰብ ፍልጠት ኣእምሮ እዩ بسنة فترة تمارا ميركا زركب فلتت أبسور زلو فتاري زفلت أبسور زلو فتاري يفلت رومي حد عسرة ورسس المتا مسواروي مزمور 10:10 دنقرنا أي رخبون أي كربون يوي سالساي بؤوز تنقر قال تمهرت وانجيل هايمانتاوي هيوتي هايمانتاوي هيوت تمهرت وانجيل كا برهان سدي يوحنس 8:10 هايمانتاوي فلتت أبسور زلو مستير يفلت أب هايمانوت زلو خا سلمت مالت كحدت أي رخبون أي كربون مالت إيو قبائي تقصي 6 بأملاخ زتلاخه حدا يوحنس زسمو سب نبري سلازي كاب حدا كساب 6 زلو كساب 5 زلو تا رد تناغاري بملكوت زبلو كساب ابزي اتي زتغلصلو اتي زتردو غليصو اتي سبات فطرات بزعبا هلونا እግዚአብሔር ክፈልጥዎ ዘለዎ مسغلصلو بت منفس قدوس زمرح شعو ناب أرستي كيرو بأملاخ زتلاخ حدا يوحنس زسمو السب نبريلو أبزي أبتغسي 6 أرستي يغيرالو كاب حدا كساب كسر 5 زلوغن بملو 5 سنحنا نمستيرا ملكوت نمستيرا سلاسي ننقرا تسبيت ننقرا دحنت زملكت قالات إيه تغسي 6 بأملاخ زتلاخ حدا يوحنس زسمو السب نبريلو مجلسي مسحواتو وانجيلاويان نمتححز ماتيوس 3:1 مسكر نمتقاس مالت እግዚአብሔር አብ يوحنس مطمق نسو بعلو سلازي بأملاخ زتلاخ حدا يوحنس زسمو سب نبره بله تغسي شوعت نسو خا كلهم بؤوم انت خامنو كابو تماهيروم انت خامنو
مسكر كوينو بزعبا برهان كمسكر مسي تقصي شومنتا بزعبا برهان دا أخ مسكر مسنبر نسوس برهان أين برن تقصي الشعاتة اتن كل سب زبره فلتات زهب برهان حق جنا ناب علم مسي كالاي اتن كل سب زبره فلتات زهب برهان حق جنا نابزع علم زمسة إيسوس كريستوس إيو وانجيل يوحنس معرف شو منتا قصر عسر تخلته أب علم ون بملآت نبره علم كا بؤو تفتره عسرته علم جنا عيفلت أتون تقص عسرته حدا قدامي نقبر سبع بأرعيانا وبأمثالنا إلو نابز فترهم نابتم ناتو بحرية سب نبل باس مسه زفترت حدا عسران شدشن كالاي بخرو الدي ناب زبالهم ناب إسرائيل بتمرت وانجل مسه زساعات 4 عسران كلتن اتوم ناتو زخونو إسرائيل جنا بإمنت أي تقبلون تقصي عسرته وكلته نتوم تقبلوا وزبلوا بسمون إذا آمنوا كلهم جنا ولد أملاح كهانو مسل سلطان هابوم عسرت سلسة نساتهم كا بمنفس قدوس دعا خاب أملاح زتول دمبر كاب سجان دمن مالت كاب فقاد 70 زي تولدو يوم يعقوب حدا عسر شومنته قدامي بيتروس حدا عسران سلستن تقصي 14 قدامي بقدمو نبره زبلكو قال سغا خونه سب كونه كالاي جزوفان دچق اسب كاب املاح برقات من تولدو اترك قال جزوف بحري سب لبسه ابانا حدره مغلصي سب كونه مالت تولته كيبحال حدره بله حدرت كيبحال كا سب كونه بله كمون سغا خاب قدم نيرو بجزوف تغاهده كيبحال حدره بله وسورو منين قداماي كابانا برقت سورو كالاي نتزلبوس سغا بتواهدو سورو ناي بحري املاح غبرو كبرو دما كم كبر تنبو حدا زخونه ودي راناي مغلصي قداماي ولد نبو حدا تراي انت دا خوينو ابوشچن اب قدامن زلو كل حبتي ابو يورس كريستوس دما نتنيا بو زبله كلنا تيبل يوحنس 10:15 كالاي ورينا سبحاته لواحد كما سبحات أحدو أبوه يبل نايبؤو كبري قويتنت أب دبرسينا خمزرعنا ناتو نايولد كبري قويتنت دما أب يردانوسن أب دبرتابورن رعناي سالساي ورئينا سبحاته كما سبحات أبوه እግዚአብሔር أب إلياسن أب يلسان حديرو موتات كمزة تنسأ قداماي نجست 10 كالاي نجست معرف 4 30 እግዚአብሔር ወልድ ከአሰብ ኮይኑ ናአል አዛርን ንወድ መበለትን ንጓል ኢያኢሮስን ካሞት ከምዘተንስአ ረአና ቀዳማይ ብጸጋን ብጽድቅን ብሞገስን ሙሉእ ፍጹም እዩ ካላአይ ንሰብ ጸጋን ጽድቅን ሞገስን ማለት ሕድገት ሓጢያት بمهاب ملؤ فصوم إيو ماتيوس 9:2 ጸጋን حقن جنا بإياس كريستوس كونلنا كم زبول يوحنس 11:7 رومي 3:23-24 مسكرو يوحنس اتقدمي زنبره بدحري يمزمص إلى بزعبو زنغركهم ازي إلو مسكره كما ينسو قدمي زنبره إيو مالت قداماوي أملاخي نحنا جنا كلنا كاملاتو أفصم قويتنتو ጸጋ أبلع ጸጋ تقبلنا ጸጋ أبلع ጸጋ ማለት أبلع حق أوريت حق وانجيل أبلع لي منفس رديت منفس ولدنت
ኣብ ልዕሊ ጠባያዊ ኣእምሮ ባህርያዊ ወይ መንፈሳዊ ኣእምሮ ተቐበልና ክደግማኤ ጸጋ ኣብ ልዕሊ ጸጋ ማለት ኣብ ልዕሊ ሕጊ ኦሪት ሕጊ ወንጌል ኣብ ልዕሊ መንፈስ ረድኤት መንፈስ ውልድነት ኣብ ልዕሊ ጠባያዊ ኣእምሮ መንፈሳዊ ኣእምሮ ተቐበልና ከነንብባ ከለና ጸጋ ኣብ ልዕሊ ጸጋ ተቐበልና ጸጋ ነሳኢነ ወህይወተ ረከብና ኢልና ካብቲ ንዝምሮ መዝሙር ኩሉ ግዜ እዩ ጸጋ ኣብ ልዕሊ ጸጋ ማለት ኣብ ልዕሊ ሕጊ ኦሪት ሕጊ ወንጌል ኣብ ልዕሊ መንፈስ ረድኤት መንፈስ ውልድነት ኣብ ልዕሊ ጠባያዊ ኣእምሮ ወይ ባህርያዊ ኣእምሮ ከዓ መንፈሳዊ ኣእምሮ ተቐበልና ሮሜ 8:15-16 ገላትያ 4:5-6 ጸጋ ህየንተ ጸጋ ይብል ብሕጊ ኦሪት ጸኒዕና ስለ ዝተመራሕና ሕጊ ወንጌል ተቐበልና ገላትያ 3:23-24 ጥቕሲ 17 ምኽንያቱ ሕጊ ብሙሴ ተዋህበ ጸጋን ሓቅን ሕጊ ወንጌልን ግና ብኢየሱስ ክርስቶስ ኮነልና ጥቕሲ 18 ንእግዚአብሔር ኣብ ዝረአዮ ሓደ እኳ የልቦን መግለጺ ነቢ ኢሳያስ ንእግዚአብሔር ኣብ በሪኽን ልዕል ዝበለን ዙፋን ተቐሚጡ ከሎ ረአኽዎ ዝበለ ደኣ ስለምንታይ እዩ እንተበልና እግዚአብሔር ብዝፈቐዶ ኣረኣያ ንነቢያቱ ዝረአዮም ስለ ዝኾነ እዩ እምበር ብባህርዩስ ሓደ እኳ ዝረአዮ የልቦን ኢሳያስ 6 ሕዝቅኤል 1:26 አላ ወልድ ዋህድ ዝሃሎ ውስተ ህፅነ አቡሁ ውእቱ ነገረነ እንተኾነ እቲ ኣብ ህልውንኡ ኣቦኡ ዘሎ ሓደ ወዱ ንሱ ነገረና ማለት ብዛዕባ ኣቦ ገለጸልና ስለ ቃላቱ እግዚአብሔር ዝተመስገነ ይኹን ጽኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ዝሰማዕናዮ ክንዓቕሮ ዝዓቆርናዮ ክንነብረሉ ጸጋ ኣብ ምድሪ ህይወት ኣብ ዘለዓለም ክንወርሰሉ ናይ እግዚአብሔር ቅዱስ ፍቃድ ይኹነልና ግዜ ናይ ጉባኤ በፂሕሎ ኣብዛ ርእስቲ ጠጠው ኢልና ኣለና ኣብ ቁፅሪ 19 ምስክርነት ዮሐንስ መጥምቅ ብላሎ ነቲ ምዕራፍ አንቢብናዮ እንተደኣ መፂና ደጋጊምና አንቢብናዮ እንተደኣ መፂና ዝያዳ ይበርሃልና ዝያዳ ይርዳልና ስለዚ መድረኽ ናብ ጉባኤ ربنا بمرقتا قال لي وتسمع لنا حتى تسمع لنا خينو إدنا خنا حفكنا بلنا خلينا ويا بخلنا خنا حتتنا خلينا ብፍላይተን መግለጺ ገይርለን ዘሎ ኣብ መዘከሪ እንተደኣ ሒዝነየን ክጠቕመና እዩ ምክንያቱ ጸጋ ኣብ ልዕሊ ጸጋ ተቐበልና ማለት ሲ ጸጋ ኣብ ልዕሊ ጸጋ ማለት እንታይ ማለት እዩ ቤተ ክርስቲያን እንታይ እያ ትብሎ እንታይ ማለት እዩ ኣብ ቃል እግዚአብሔር እንታይ ዝብል ንዝብል ንኣብነት ጸጋ ኣብ ልዕሊ ጸጋ ማለት ኢሎም ቀዳማይ ኣብ ልዕሊ ሕጊ ኦሪት ሕጊ ወንጌል ኣብ ልዕሊ መንፈስ ረድኤት መንፈስ ውልድነት ኣብ ልዕሊ ጠባያዊ ኣእምሮ ወይ ናይ ተፈጥሮ ኣእምሮ መንፈሳዊ ኣእምሮ ተቐበልና ማለት እዩ ኣብ ልዕሊ መንፈስ ረድኤት መንፈስ ውልድነት እቲ ብማየ ጎቦ ዝተወለድናዮ ካልኣይ ዝተወለድናዮ ኣብ ልዕሊ ጠባያዊ ባህራዊ ኣእምሮኣዊ ባህሪ መንፈሳዊ ኣእምሮ ተቐበልና ማለት እዩ ስለዚ ከምዚአን መግለፂ ዘለዎ ኣጸቢቕና ከነስተባሃለሉ ሕግዘና እዩ
هراي كاب غباعي رئيتو حسابات كاب زمص ابونا ابي كش ولدت انساي اذا قصري 14 سي مسرت امنتنا امو زياده انت تبرح زياده تتقلص يبللو فقاد እግዚአብሔር ይሁን ቀዳማይ በቀደሙ ነበረ ዝበልኮ ዝቃል እዚዩ ቃል በቃላነን በባሞ እትቃል ስጋ ሆነ ጸጋን ሐቅን መሊኦ ኸአ አባና ሐደረ ምናልባት ነስተባህለሉ ንኸውን ዝያዳ ዘየስተባህልናሉ ክንህሉ ንኽእል አብታ ኩል ማሕተማት ናይ ቤተ ክርስቲያን ቃል ስጋ ኮነ ንሳ ያዘላብቲ ማሕተም ዝኾነ ማሕተም ናይ ቤተ ክርስቲያን ናይ ጥምቀት ድዩ ናይ ቃል ኪዳን ድዩ ናይ ዝኾነ ማሕተም ናይ ቤተ ክርስቲያን ዘለዎ ጽሑፋት ተሪእና ቃል ስጋ ኮነ ጸጋን ሐቅን መሊኦ ኸአ አባና ሐደረ ሕጊ ብሙሴ ተዋህበ ጸጋን ሐቅን ግና ብኢየሱስ ክርስቶስ ኮነ ቃል ስጋ ኮነ ጸጋን ሐቅን መሊኦ ኸአ አባና ሐደረ ስለዚ ምስጢረ መለኮትን ነገረ ትስብኢትን ምስጢረ ድሕነትን አብዛ ጥቅሲ እዚኣ ጥቅሲ 14 አለ ስለዚ ኸአ ቅዱስ ቤተ ክርስቲያን መሰረት እምነትና ኢላ ኣብቲ ኩሉ ማሕተም ናይ ቤተ ክርስቲያናት ደጊምና ክነስተባህለሉ ንኽእል ኢና ንሳ እያ ዘላ ቃል ስጋ ኮነ ጸጋን ሐቅን መሊኦ ኸአ አባና ሐደረ ንሕና ኸአ ካብ ምልኣቱ ጸጋ ብልዕሊ ጸጋ ተቀበልና ስለ ቃላቱ እግዚአብሔር ዝተመስገነ ይሁን አቦይ ሜሪ ጌታ هرايت جزينا نتقملو ناي غباعي تجزي حتى تدوب زي سلام سمعوني دالو هو سمع لنا قبل علي حق أريد حق وانجيل كل كولوسي قبل علي أنا بولي كيدان نحدش كيدان ندي زارة دالو ኣብ ሕጊ ኣብ ሕጊ ብሉይ ኪዳን ዝነበረ ሕጊ ጌታና ኢየሱስ ክርስቶስ ፍጹም ፈጻም ሕጊ ኮይኑ ንዕኡ ፈጺመልና ነዚ ከጽድቆም እምበር ክስዕሮም ኣይመጻኹን ኢሉ ምስጢረ መድሓን ከዓ ብሉይ ኪዳን ስለ ዝነበረ ነዚ ክፍጽም የመጽእ ኢሉ ድሓር ግን ናይ መልኣት ጸጋ ናይ ድሕነት ጸጋ ምክንያቱ እቲ ናይ ብሉይ ኪዳን ካብ ስጋ ሕማም ስጋ ዝፍውስ እምበር ካብ ባርነት ሓጢአት ሓራ ዘውፅእ ኣይነበረን ምክንያቱ ሰብ ሓራ ዝወፅእ ካብ ሓጢአት ካብ ባርነት ሓራ ዝወፅእ ብደም ጎይታናን መድሓኒናን ኢየሱስ ክርስቶስ ጥራይ እዩ ስለዚ እቲ ሕጊ ናይ ብሉይ ኪዳን ግና ሕጊ ጽላሎት ኮይኑ ክሳብ ምልኣት ዘበን ዝመጽእ ክሳብ ጎይታ ኢየሱስ ክርስቶስ ኣብ መስቀል ተሰቂሉ ተበጅዩ ንዓለም ዘድሕና ክሳብ ዘድሕነና ሕጊ ጽላሎት ኮይኑ ጸኒሑ ስለዚ በዚ ሕጊ ዝገይሩ ናብቲ ሕጊ ናይ ወንጌል ሕጊ ስለ ዘምጻና ኣብ ልዕሊ ብሉይ ኪዳን ኣብ ልዕሊ ሕጊ ኦሪት ወንጌል ኣብ ልዕሊ መንፈስ ረድኤት ከዓ መንፈስ ውልድነት እቲ ረድኤት ኣብ ብሉይ ኪዳን እውን ነይርዩ ምክንያቱ ንበዓል ዳንኤል ካብ ኣፋናብስቲ ንበዓል ኣዛርያ ኣናንያ ሚሳኤል ካብ ጉህር ሓዊ ንበዓል ሶስና ካብ ጓሓሉ ረበናት ንብዙሓት ሰባት የናግፍ ነይሩ እግዚአብሔር ኣብ ብሉይ ኪዳን ኣብ ሓድሽ ኪዳን ግን እንታይ ተወሲኹ እቲ መንፈስ ረድኤት ዝነበረ መንፈስ ውልድነት ኮይኑ ማለት ስለዚ ብማየ ጎቦ ብጥምቀት ስለ ዝወለደና እዚ ጸጋ እዚ ሕጂ እቲ ንረኽቦ ዘለና ካልኣይ ንውለዶ ዝነበርና ውሉድነት ኣብ ልዕሊ መንፈስ ረድኤት መንፈስ ውልድነት እዩ ታሳልሳይ ኣብ ልዕሊ ጠባያዊ ኣእምሮ ማለት ባህርያዊ ፍልጠት ማለት ወይ ሰብኣዊ ፍልጠት ዝነበረ እንታይ ተወሲኽዎ መንፈሳዊ ኣእምሮ ትሂብዎ ማለት በዚ እምነት እዚ መንፈሳዊ ኣእምሮ ሂብና ስለዚ ሐዋርያ ቅዱስ ጳውሎስ ኣብ ቆሮንቶስ ምዕራፍ 2 እቲ ናይ ኣምላኽ ሰብ ንኹሉ ይምርምር ንሱ ግን ብሓደ እኳ ይምርመርኒ ምክንያቱ
بمنفس أملاح سلازمرح بمنفس እግዚአብሔር سلازمرح أتي ناي تفطرو فلتت وسن ነገር ይዝፈልጥ ምድራው ነገር ይዝፈልጥ ማለት መንፈሳው ፍልጠት ግን ክሳብ ሰማያት ዝበጽሕ ስለዚህ አብሮሜ ደጊሙ አብ 8:28 እቶም ንአምላኽ ዘፍቅሩ ከመደቡ ከዓ ዝተጸውዑ እግዚአብሔር ኩሉ ሰናይ ይድግፎም ኢሉ እቶም መንፈሳውያን ዝበሃል ወይ መንፈስ ፍልጠት ኣለዎም ዝበሃሉ ንስግኦም ብመንፈሶም ንመንፈሶም ከዓ ብመንፈስ እግዚአብሔር ዘግዝእዎ እዮም ስለዚህ ጸጋ ብልዕል ጸጋ ተቀበልና ማለት ኣብ ልዕሊ ሕጊ ኦሪት ሕጊ ወንጌል ኣብ ልዕሊ መንፈስ ረድኤት መንፈስ ውልድነት ኣብ ልዕሊ መንጠባያዊ ኣእምሮ ማለት መንፈሳዊ ኣእምሮ ሰብኣዊ ባህሪ ኣእምሮ ከዓ መንፈሳዊ ኣእምሮ በዚ ወንጌል እዚ በዚ መምጻእ እዚ በቲ ኣብ መስቀል ዝተገብረ ውዕለት እዚ ጸጋ ዝረኺብና ይብላል ዮሐንስ ወንጌላዊ መልሰ ያኸውን ተስፋ ገብራለሁ ቃለ ሕይወት ይስማል ተወላትነ አቦና አሜን ኣብ ዮሐንስ 17:11 ደጊምሲ ኣነ ኣብ ዓለም ኣይነብርን እየ ንሳቶም ግን ኣብ ዓለም ኣለዉ ኣነ እውን ናባኻ መጽእ ኣለኹ ቅዱስ ኣቦይ ነዞም ዝሃብካኒ ከማና ምእንቲ ክኾኑ ብስምካ ሓልዎም ኣብዚኣ ሕጂ ኣብታ ናይ መወዳእታ ዘበኑ ኢየሱስ ክርስቶስ ተዛረባ እንደ ከማና ምእንቲ ክኾኑ ብስምካ ሓልዎም ትብልሲ እታ ከማና ምእንቲ ክኾኑ ትብልሲ ከም ብኸመይና ከምኦም ክንከውን እንታይ ኢኻ ተስምዕ እቲ ኣብን ወልድን መንፈስ ቅዱስን ዘሎ ሓድነት ጎይታ ኢየሱስ ክርስቶስ ክምህረና ከሎስ ፍቃድካ እምበር ፍቃደይ ኣይኹን ብባህርየ መለኮት ምስ ኣብ ማዕረ ከሎ ኣብ ዝሓለፈ ግዜና እውን ኣብ ምስጢረ ስላሴ ዝሓለፈ ሰሉስ ርኢናያ ነርና ዘርእስቲ እዚ ፍቃድካ ዳ እምበር ፍቃደይ ኣይኹን ኣነ ፍቃድ ኣቦይ ክፍጽም እየ ዝመጻኹ እናበለ እታ ኣብ መንጎኦም ዝነበረ ሓድነት ኣብ መንጎ ቤተ ክርስቲያን ኣብ መንጎ ኣገልገልቲ ቤተ ክርስቲያን ኣብ መንጎ ህዝበ ክርስቲያን ክህሉ ስለ ዝደለየ ነዚ ክምህረና ነዚ ሓድነት እዚ ምክንያቱ ንሓድ ሕዳ ትፈላለ ቤት ኣይተቀውምን ንሓድ ሕዳ ትፈላለ ቤት ከዓ ትፈርስ ንሓድ ሕዳ ትፈላለ መንግስቲ ትፈርስ ከም ዝበለ ብዛዕባ ሓድነት ከምቲ ንሕና ሓደ ዝኾናዮ እሶም ከዓ ሓደ ክኾኑ ኩሉ ግዜ ኣብ ጸሎትና ኦ ኣባ ቅዱስ ቀድሰሙ ከመ ይኩኑ ኣሃደ ብነ እናበልና ነዚኣ ብመዝሙር ቤተ ክርስቲያን ትዝሙራ እያ ማለት ስለዚ ሓድነት ሓይሊ ስለ ዝኾነ እቲ ነቲ ምስኡ ዘሎ ብጻዩ ዘይፍቅር ንኣምላኽ ኣይፈልጦን ስለ ዝብል እቲ ኣብ ቤተ ክርስቲያን ዘሎ ኣብ ኣገልገልቲ ዘሎ ኣብ ኣመንቲ ዘሎ ሓድነት ከምዚ ሕጂ በብመገዱ ፋሕፋሕ ዝብሎ ዘሎ ዘይኮነስ ሓደ ራእይ ሓደ መንፈስ ሒዙ እቲ ሕብረት ውህደት ሕብረት ምእንቲ ክህልወና ኩሉ ግዜ ኣብታ ናይ ንግሆ ጸሎትና ምናልባት ንዝክር ኣይና ኣብ ኤፌሶን ምዕራፍ 4 እንድሕር ርኢና ነዚ ሕብረት እዚኣ ትገልጽ ሐዋርያ ቅዱስ ጳውሎስ ነዚ ሕብረት እዚ ይገልጽ ማለት ስለዚ ከምቲ ንሕና ሓደ ዝኾናዮም ንሳቶም ከዓ ሓደ ክኾኑ ምእንቲ ከይፈላለዩ ብሓሳብ ከይፈላለዩ ብራእይ ከይፈላለዩ ብኣገልግሎት ከይፈላለዩ ምእንቲ ምክንያቱ ነንሕድሕዳ ትፈላለ ቤት ኢሉ ተዓኑ ኢሉ ሓንቲ ገዛ ኣብ ማእኸል ሓንቲ ዓንዲ እንድሕር ተባላሽያ እቶም ኩለን ጠጠው ኢለን ዝጸንሓ ዓኑድ ሓንቲ ክሰርሓ ኣይክእላን እየን እዩ ስለዚ ሕብረት ሓድነት ምዃኑ ሕብረት ጸጋ ምዃኑ ምክንያቱ ካብቲ ሓደ መንፈስ ተቐቢልና ካብቲ ሓደ መንፈስ ሰቲና ኢና እናበለ ብዛዕባ ሓድነት ዝምህር ስለዚ ዲያቆን ሮቤል ኤፌሶን ምዕራፍ 4 ካብ 1 ክሳብ 4 ዘሎ ካብታ ናይ ጸሎት ወትሩ ኩሉ ግዜ ንግሆ ንጽልያ ከም ብበልና ክሕግዘን ንኽሓተ ስለዚ እቲ ናይቲ ሕብረት ሓይሊ ናይቲ ሕብረት መንፈስ እዩ ኣብቲ ሕብረት ዘለዎ ጸጋ ኣምላኽ ኣሎ ኣብቲ ሕብረት ዘለዎ ሰላም ኣሎ ኣብቲ ሕብረት ዘለዎ በረኸት ኣሎ ኣብቲ ሕብረት ዘለዎ ዕረፍቲ ኣሎ ስለዚ ነዚ ንዓና ክምህረና ስለ ዝደለየ እምበር ብእህታውን ምሰቦ ክዛረብ ዝኽእል እዩ ንዓና እንታይ ኢልና ክንጽሊ ከም ዘለና ስለ ሓድነት ቤተ ክርስቲያን ኩሉ ግዜ ቦታትና ክጽልዩ ከለዉ ሲ ወእቀብ ኣብያተ ክርስቲያናቲከ በጸሎት ወበሃይማኖት ኣብ ንቤተ ክርስቲያንካ ብጸሎትን ብእምነትን ብሓድነት ሓሉ እናበሉ እዮም ኩሉ ግዜ ዝጽልዩ ብፍላይ ከዓ ዓርቢ ማለት
هراي دياكون روبيل ካብ 13 እያ ጅምር 11 كاب معرف 4 كاب حده ካብ 1 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደጊም አነ እሱር ብጎይታ ነቲ ዝፀዋዕኩምሉ ፅዋዕ ቡቕዓት ኮይንኩም ክትመላለሱ እምዕደኩም ኣለኹ። ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተፀዋወርኩም ነቲ ሕብረት መንፈስ ቅዱስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ብሓንቲ ተስፋ ፅዋዕኹም ተፀዋዕኹም ድማ ሓደ ስጋን ሓደ መንፈስን እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽ ኣቦ ኩሉን ንሱ እዩ። ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተዋሂቡ እዩ። ስለዚ ከዓ ናብ ላዕሊ ምስ ደየበ ምርኮ ማረኸ ንሰቡን ውህበት ሃበ ይብል። እዚ ደየበ ዝብል ግና ናብቲ ማዕሙቕ ክፍሊ ምድሪ እውን ምውራዱ እንተዘይኮይኑስ እንታይ ማለት እዩ? እቲ ዝወረደ ንኩሉ ምእንቲ ክመልእ ልዕሊ ኩሉ ሰማያት ዝደየበ ንሱ እዩ። ኩላትና ናብ ሕብረት እምነት ናብ ፍልጠት ወዲ ኣምላኽ ናብ እኹል ሰብ ናብ ልክዕ ምልኣት ብፅሕና ክርስቶስ ክሳዕ ንበፅሕ እቶም ቅዱሳንን ነቲ ግብሪ ኣገልግሎት ንምህናፅ ስጋ ክርስቶስ ሙሉኣት ምእንቲ ክንከውን ኢሉ ንሱ ገሊኣቶም ሃዋርያት፣ ገሊኦም ድማ ነቢያት፣ ገሊኦም ወንጌላውያን፣ ገሊኦም እውን ጓሶትን መምህራንን ክኾኑ ሃበ። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመፅእ ናይ ትምህርቲ ኩሉ ንፋስ ንየውነጀው እንድፋእን እንኽብኮብን ቆልዑ ምእንቲ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ብዘሎ እቲ ስጋ ብደገፍ እቲ መላጋገቢ እናተተሓዘን እናተኣሳሰረን ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክህነሲ ካብ ክርስቶስ እዩ ምዕባዩ ዝርከብ። እምበኣርሲ ከምቲ ኣሕዛብ ብናይ ኮንቶ ሓሳቦም ዝመላለስዎ ከይትመላለሱ እዚ እብል ኣለኹ። እዚ እብል ብጎይታ እውን እምስክር ኣለኹ። ንሳቶም ብሰሪ ትሪ ልቦም ብሰሪ እቲ ኣባታቶም ዘሎ ድንቁርና ኣእምሮኦም ጸልሚቱ ካብ ህይወት ኣምላኽ ድንዙዛት ኮይኖም እውን ብስስዐ ርክሰት ዘበለ ንምግባር ናብ ዕብዳን ተለቁ። ንስኻትኩም ግና ንክርስቶስ ከምዚ ጌርኩም ነቲ ሓቂ ኣብ ኢየሱስ ከም ዘላ ሰሚዕኩምዋን ካብኡ ተምሂርኩምዋን እንተኮይንኩምሲ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ተፈጥረ ሓድሽ ሰብ ልበሱ። ስለዚ ከዓ ንሓሶት ንየው በልዎ። ኣካል ሓድነት ኢና እሞ ነፍሲ ወከፍ ምስ ብፃዩ ሓቂ ተዛረቡ። ኮርዩ ሓጢኣት ከዓ ኣይትግበሩ። ኣብቲ ኩራኹም ፀሓይ ኣይዕረብኩም፣ ንዲያብሎስ ከዓ ስፍራ ኣይትሃብዎ። እቲ ዝሰረቀ ነቲ ስኡን ዘማቕሎ ምእንቲ ክህልዎስ ጽቡቕ እናገበረ ደኣ ብእዳው ይፅዓር እምበር ደጊምሲ እቲ ንሰማዕቱ ንበረኸት ዝኸውን ንምህናፅ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ነቲ ንመዓልቲ ምድሓን ዝተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ብዘሎ መሪርን ነድርን ኩራን ታዕታዕን ፀርፍን
مس كل خفعات زبلة خبخاتكم أرحقكم جناخ خمتي أملاخ بكريستوس يقرز بللكم نحرحدكم تلاوهتن تدانا قصتن كوينكم يقرأ تبهاهل سلقالاتو زعبير تمسجنن تبارخاني خو حواريا باولوس تا مجمريا حزوا زلو نتسوع خملو سوعا بقعاتكم كنتم ملالش اب قصر خلته بتحتنا بلوحات بهدات إلو اتي كنعبيرلو زلنا مسبله اب قصر ثلاثه نتحبرت بمأسر منفس قدوس غيركم كتحلوو تغادلو سلازي اذا حدنت ازي اب قصر 10 حدن 10 3 4 عبيت نغرات اللوا ناي حبرت امنت فلطت ود املاح ناب اخول سباي ناب لكع بالآت بصحنا كريستوس كسع نبصحي سلازي اتي ناي حبرت امنت كمز خمانا يلو زصليو ناي حبرت امنت ناي فلطت ود املاح ناب اخول سباي ناب تملكع بالآت بصحنا كريستوس كسع زبصحي اتا اغلغلوت زتواهبه مالت سلازي كابت قند زبلو اب معراف اب قصر 15 بفقري نحق الناس عبنا نابت رئيس زخونه كريستوس نعبه يلوتي بزعبا حدنت صقاني حدنت زغلص سلازي غويتا ياس كريستوس اتا ابانا زلو حدنت بيت كريستيان زلو حدنت سي لكع كمتي ابن ولدن منفس قدوس زلو حدنت كخون كموخن كون كم زغبانا يزمهرنا ملي سياخون تسفا قبل تملسا عليه ود يسمع لنا عليه ود يسمع لنا تملسا امين امين امان عليه ود يسمع لنا نهلهنا الرايت غزينا نتقملو دحر حتو زي بلنا خينو انا حتى تفقد لي مالتي وي ريتو وين حتو انت زي اللي حتو لاتنا الراي وقتا قط 643 دلا ابناي فوق حموش مالتي هو ناي سنه فلطت هيوت نسب فلطت أأمر إيو يبلالو نايسنا فلطت هيوت نسب أأمر إيو بزنا فترات تمار أمريكا زركب فلطت أبسور زلو فتاري يفلطو سو انترأ كمارا مورو زي كولو خوينوم انترأ سنة فلطت كقبر زي كولو خوينوم سي نعم لاحكو فلطو أي كولون يمارديو سو أي كونن ግን እታ አባህላ አሲ ብስነ ፍልጠት ተማራ አሜሪካ ዝርከብ ፍልጠት ኣብ ስውር ዘሎ ፈጣሪ የፍልጠቅ ሕጂሲ መጽሐፍ ቅዱስ በዚህ ሁሉ ሰብ ብዙሕ የነብባሎ ይፈልጣሎ ግን ከምቲ እምነትና ቦታትና ዝነበረስ የለን ሶ ከመይ ገይሩ ይዳእሞኹም ዝብል ዘሎ እዚ ተማራሚሮም ኣይኮኑን ፈሊጦም ንሳቶም ብእምነት እዮም ፈሊጦም حدا ካልአይቲ ትብል ሃይማኖታዊ ህይወት ትምህርቲ ወንጌል ካብ ብርሃን ሰብ እዩ አባት ምልሳ ግን ኣብዚኣሲ ከምዚ ኮንትራዲክቶሪ ዝኾነ ኮይን ተሰናዕትኒ ሃይማኖታዊ ፍልጠት ኣብ ስውር ዘሎ ምስጢር የፍልጥ ምክንያቱ ናይ ሃይማኖታዊ ፍልጠት ስለ ዘለዎም ወይ ከዓ ናይ እምነት ፍልጠት ስለ ዘለዎም ግን ነቲ ስውር ዝነበረ ተገሊጹሎም ኣብዚኣስ ከማርያ ትብል ዘላ ዋላኹም ካልያ እወ እጅቲ መጀመሪያት ቅኑዕ እምነት ከም ትኩል ግዜ ዝተገልጸ ካልኣይ ከዓኒ እቲ ፍልጠት እቲ ንኣምላኽ ክንፈልጠሉ ንኸዶ መገድሲ ብመሪሕነት መንፈስ ቅዱስ እምበር
بطبب سب ወይ بعلماوي طبب ወይ بخالق طبب كخون يبلون نمبالي معناته كلتا عينات طبب يزلو ማለት أبرومي حدا 28 እንታይ ዝብል ንኣምላኽ ከም ኣምላኽ ስለ ዘይፈለጥዎ ይብል ንኣምላኽ ከም ኣምላኽ እናፈለጥዎ ንኣምላኽ ከም ኣምላኽ እናፈለጥዎ ከም ኣምላኽ ስለ ዘየገልገልዎ ከም ኣምላኽ ስለ ዘየምለኽዎ እግዚአብሔር ንዘነውር ርክሰት ኣሕሊፉ ሃቦም ካብዚ ከምዚ ሰውረና እግዚአብሔር እቲ ፍልጠት ፈሊጦም ኣለዉ ንኣምላኽ ብትኽክል ፈሊጦም ኣለዉ ማለት ምስ ፈለጥዎ ግን ንኣምላኽ ከምቲ ዝፈለጥዎ ገይሮም ንኣምላኽ ከገልግልዎ ኣይደለዩ ንኣብነት ሊቃነ ካህናት ጸሓፍትን ፈሪሳውያንን ሲ ልዕሊ ዝኾነ ብዛዕባ ኣምላኽ ፍልጠት ነይርዎም ኩሉ እቲ ብዛዕባ ኣምላኽ ዝተጻሕፈ ብፍላይ ነተን ሓሙሽተ ናይ ሙሴ ብኣፎም ከይተረፈ ይወፅዎ ነይሮም እዩ ዝብል ሙሉእ ዕድሚኦም ንዑ ከጽንዖም ዝብል ዝነበሩ ንሳቶም ግን በቲ መንፈስ ቅዱስ ተመሪሖም ስለ ዘይከዱ ብኻልእ መንፈስ ምርሑ ስለ ዝነበሩ እዚ ፍልጠት እዚ ንኣምላኽ ከምልኽዎ ኣይከኣሉን ክእዘዝዎ ኣይከኣሉን ስለዚ እግዚአብሔር ይገድፎም ንኣምላኽ እናፈለጥዎ ከም ኣምላኽ ስለ ዘየገልገልዎ እግዚአብሔር ከዓ ንዘነውር ርክሰት ኣሕሊፉ ሃቦም ስለዚ ያዕቆብ ንጥበብ ክገልጾ ከሎ ኣብ ምዕራፍ 3 ኣብዚ ስክሪን ኣምጽኤና ኣለኹ እንታይ ዝብል እዚ ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እከይ ግብርን ኣለሞ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እምበር ካብ ላዕሊ ትወርድ ኣይኮነትን እታ ናይ ላዕሊ ጥበብ ገና ቅድም ንጽህቲ እያ ድሓር እውን ሰላማዊት ልእምቲ ሰማዕ ምሕረትን ጽቡቕ ፍረን ዝመልአት ብዘይ ዝርየትን ብዘይ ግብዝናን እያ ነቶም ሰላም ዝገብሩውን ነቲ ፍረ ጽድቂ ብሰላም ይዝርኦም እዩ ስለዚ እቲ ንኣምላኽ ንፈልጠሉ እቲ ንኣምላኽ ነገልግለሉ ናይ ኣምላኽ ጥበብ ናይ ኣምላኽ መንፈስ እንተዘይኮይኑ ዓለማዊ ጥበብ ወይ ስጋዊ ጥበብ ወይ ከዓ ናይ ካልእ መንፈስ ሰይጣናዊ ጥበብ እንተዳ ኮይኑ ብመጠን ዝፈለጥካዮ እዩ ዘጥፍኣካ ማለት ተንኪፈያ ኸውን ተስፋ ገብር መምህር على هيوت يسمعنا ابونا امين امين والله انا على هيوت يسمعنا الرايت غزينا نتقملو حتى እንደዚህ ያለው አነ ሐተት አፍቅድ ላይ ማለት يسمع الله دي تقال أبزن لو ما أنت زنببناين أبز مسك زينا نحنا نتلنا أملاك قاعد تفقده نابتز مسك كيد من أنتي أبزن لو من البات لو ما أنت هندبت لزخنة أبز مسك زينا جن رينا أنت دام زينا أب قصرة الشعات اتن نفس وكف سب زبره برهان حقي أب عالمي مس نبره أب عالمون نبره عالم بأخنت عالم جنا عيفلت أتون عالم جنا عيفلت أتون تاي مالتيو عالم جنا عيفلت أتون سلازي أمور داتا خمتا مأتوز بالنا يا نعي كزغال زي حجي كميو هناتو نأملاخ مفلات مالت إلو أسعيون دحر كان نصنع خوينا مصحف قدس نأملاخ مفلات مالت إزازاتو محلاوي نعيت فتفكرون انتخونكم ندا بلاغ ميتلو علم جناي فلتتون مالت انتاي مالتيس فقادنيا زغونه اتن نفس وكف زبره برهان حقي ناب علم يمص نبري حجي مسيو طراي زي كونس يمص نبري يمص الله خمسيو مالت عالم أب عالم كأنا بري هجي يمس نابلس أب عالم نيرون نابلن من تاي يمس نبرزبن عالم بؤ خناتي عالم جنا أي فلتتون مالت إزغالات زي ترى قال غيرنا خين وسدو جزي خنقبرو ليله سلازي فقادنيا زخونه كابز جوباينا نزين كل تغسط شعاتن عسرتن مالت I think أنا دخل لسه فتت الرأي ملو
ዓለም ክፍጠር ከሎ هو ሰለስቲኦም ኣብ ወልድ መንፈስ ቅዱስ ነይሮም እዮም هو ዝፈጠሩ ዝነበሩ እንደገና ከዓ ወልድ ናብዚ ዓለም መፅዩ እቲ ዝነበረ እንደገና መፅዩ هو መፀ ከዓ ኣይተቐበልዎን እቲ ከም ኣምላኽ ገይሮምስ ኣይተቐበልዎን እናረኣይዎ እቲ ኩሉ ግብርታት እቲ ኩሉ ተኣምራታት እናረኣዮም እናምሃሮምሲ ኣይተቐበልዎን ከምኡ ከዓ እዚ ዓለም እዚኣ ሕጂ ንሪኣ ዘለና ኢና ማእስ ካብ መገዲ ወፂኡ ኩሉ ትእዛዛት ኣምላኽ ኣይንቕበሎን ሰብ ኣይቕበሎን ዘሎ ብመገዲ ኣምላኽ ይኸይድን ዘሎ ማለት ከምኡ ኮይኑ ተሰሚዕኒ ንዓይ ፅቡቕ ብጣዕሚ ፅቡቕ እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ኢሉ በቲ ንሪኦ በቲ ንጭብጦ ነገር ንነፍሲ ወከፍ ንዓለም ሙሉእ ፀሓይ የብርህ እግዚኣብሔር ንዓለም ሙሉእ ከዓ ዝናም የዝንም ኣብ ምዕራፍ 5 ቆሚኡ ተጠቂሱ ዘሎ ሰማያዊ ቦኹም ንሕያወቱን ንኹፋኣትን ፀሓይ የብርቕ ንሓጥኣንን ጻድቃን ከዓ ዝናም የዝንም እዩ ንነፍሲ ወከፍ ሰብ ዘብርህ ብርሃን ሓቂ እዩ ስለዚ ፀሓይ ኣብ ጭቃ ኹን ኣብ ጓሓፍ ኹን ኣብ ባሕሪ ኹን ፀሓይ ኣብ ኩሉ እዩ ዝበርህ ማለት ሰብ ከመይ ገይሩ ንፀሓይ ይጥቀመላ ከመይ ገይሩ ካብቲ ሙቐት ፀሓይ ይጥቀም ኣብ ምንታይ መዓላ የውዕሎ እምበር ፀሓይ ንኩሉ እዩ ዝወሃብ ማለት ስለዚ ነፍሲ ወከፍ ንዓይ ንዓኺ ንዓኻትኩም ንዓና ነፍሲ ወከፍ ሰብ እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ኢሉ ኣብ ዓለም ይመፅእ ነበረ ኣብ ዓለም ከዓ ነበረ ኢሉ ዓለም እውን ብኡኡ ኾነት ዓለም ግና ኣይፈለጠቶ ነተን 4 ሙሉእ ሓሳባት በታ ሓንቲ ቃል መወዳእታ ዘሎ ገይሩ እቲ ፍጻሜ ኣጸልሚትዎ ማለት ነፍሲ ወከፍ ሰብ ንነፍሲ ወከፍ ዘብርህ ብርሃን ሓቂ ኣብ ዓለም ይመፅእ ነበረ እዩ ዓለም ከዓ ኣብ ዓለም ከዓ ነበረ እዩ ዓለም እውን ብኡኡ ኾነት እዩ እዚ ስለ ዝኾነ ከዓ ዓለም ተቐበለቶ ዓለም ኣመስገነቶ ዓለም ኣምለኸቶ ዓለም ወደሰቶ ክብል ምተጸበየ ግን ኣቦና ናይ ሎሚ ክልተ ቐነ ምናልባት ኣርእስቲ እንታይ ሒዞም ነይሮም ዓለም ንዓይ ትጸልኣኒ እያ ዓለም ኣነ ግብራ ክፉእ ምዃኑ ስለ ዝምስክር ዓለም ንዓይ ትጸልኣኒ እያ ዓለም ግና ኣይፈለጠቶን ስለዚ እቲ ታሪክ ገዲፍና ኩሉ ግዜ ክነስተንትን ከለና ሎሚ ዝቃል እዚ ዓለም ግና ኣይፈለጠቶን ሎሚ ንእግዚኣብሔር ብኸመይ ይፈልጦ ኣነ ሎሚ ነፍሰይ ንእግዚኣብሔር ብኸመይ ትፈልጦ ሎሚ ነፍሰይ ንእግዚኣብሔር ብኸመይ ተገልግሎ ሎሚ ንእግዚኣብሔር ብኸመይ ይስዕቦ ኢልና ምስ ህይወትና እናተሓሓዝና ክንሪኦ እግዚአብሔር ይደግፈና ራይ ዝኾነ ሓሳብ ተሊኻ ብጉባኤ ክንቀበል እሞ ብድሕሪኡ ኣቦና በይቀሽ ወልደ ትንሳኤ ማእኸልና ኣለው ቃለ ምዕዳን ገብሩልና ግዜ ኣለና ቃለ ምዕዳን ገይሮም ክዓፅውልና እዮም ቅድሚ እንተሊ ዝኾነ ሓሳባት ግን ክሰምዓኩም اسمعني زلو اسمعني زلو يقوم له كابت ميكروفون دحين كي دقملكم يصبوا حبريتها أب عالم وين نبرسي زيادة أب عالم نبرة تبلسي نتي
كمتام معرف سلسته جكاتي كاب سماي زورده اب سماي من زلو ناب سماي ديبه حدا لن تبلسي اتا اب عالم نبرت تبلسنتا يمص نبرسي تملسا قدمي ممصوين كم زنبره مو كما يكبر حلو ميله اتاشمي እግዚአብሔር ይመስገን سمعكم مدنا بنا دومو الناس كبزح يكون فرق ذا مودات أمبر سما جمرة سمعنا اوكي هو رحق الى نيراتها ميكروفون ابونا انت يمز بلزلو اتن نفس وكف سب زبره برهان حقي ناب عالم يمص نبره مسبلسي اب تقص عسرته اب عالم نبره اب عالم نبره زبل بسغا مغلاصو اتزمص نبره بسغا مغلاصو مبر ببحريه ملكوت ግን كل ጊዜ አማخلናሎ ምሳናሎ አብ كل ቦታ አሎ ማለት ስለዚህ ታብ ዓለም ነበረ ትብል ኒ ባህርየ መለኮት ክትኮን ከላት ናብ ዓለም ይመጽ ነበረኻ ተተሰጋውነቱን ምድሓና ዝመጾ ምምጻይ ማለት ስለዚህ ንዓነ ታመልስስ ትምልሳት ኣብ ዓለም ነበረ ትብልሲ ኣብ ዓለሙን ብኡ ኾነት ኢሉ كل بو خنا يلو جمير نيرون اباي نعاي دغيموا اتي زمصون اتعلم زفتره اكلاوي قال እግዚአብሔር መለኮታዊ ባህሪ አምላኽ مخانو كا اسمير لله مالتي تا مسيوتنا تتححز ግን ዓለም ገና ይፈለጠቶን ትብል መልሲ ሎሚ ንዓናኻ አኺቶ ወሰና ምእንቲ በኸመይ ንአምላኽ ንፈልጦ ምክንያቱ ንሐቂ አውሽጪ ኻ ትደልዮ ይልሎ ቦና ዳዊት نحكي أوشتي خاتدليو أبحبون طبب مهارني بل نحكي أوشتي خاتدليو هراي أبونا أبيك أشو ولدت نسائي أنت عطوني رات النبونا أو دمهرت يعدم أبونا جن أبقبعين تدأها لي حطون تدأها لي إذا حساب 10 شوعة بس إحنا يزلنا دحر زين ملا سوقينا صباح نقباع عدل هاوي للون دحر نقباع عند حرالي أنت حطوني رات النبونا هلا بكم الله أوه سلام كمان يمزيهم كلهم ناتي حتى كابزا مزانا لهم قلب تراخب ياجن وصل دبلتوني كوينات تسمعني እግዚአብሔር ሲ ዓለም ሰማይን ምድርን ዝፈጠረ ክበሃል ከሎስ ንተን ካልኦት ዓለማት ናብነት ከምተን ኣብ ከባቢና ዘለዋ ካብ መሬት ወፃ ዘለዋ ሲ ብኸመይ ጥምተን ምድሪ ክብል ከሎ ነዛ ምድሪ ዘለና ዓለም ንሕና ዘለና ዝሓስብ ኢልና ንወስዶ ማለት እዩ ንተን ካልኦት ክፍለ ዓለማት ከናብነት ከምዚ بساينساዊ ፀዋዓዝ ከም በዓል ጁፒተር ሳተርን ገለ ድበሃል ኣለዋ ዋላ ህያዋይ ይምበረን ኣይምበረን እንዳይንፍለጦ እምበረ ምድርን ሰማይን ዝፈጠረ ክብል ከሎሲ ንዐን ከየእቱ ድዩ ብኸመይ ከየእትወን ትብል ሕቶ ካብ ሓደ ብፃይ ተሓቲተስ እንታይ ከም ዝምልሰሉ ከቢዳት ንፃዕዳ እዩ እግዚአብሔር መስገን ስለ ተሳትፎኹም ነመስግን አበይ ዶክተር ጽጋብ حتى ناي دكتور صقاب سمعنا ينكون تسفى قبر بزعباز مدري تراي زي كونس بزعبات خالق في العلامات ك بتخريستيان كميات قلصو يبحثر زباله سلازي سماين ناي سماياتن تراي زي كم مدري زقلصا بلانيتات تراي زي كونس كساب سوعات سمايات نالبات عبز مستير سلاسي حزنيا زلنا نقلص نخون كمتي أمزقبه هيمانوت أبوتات أغمي تموزلو سنة فترة أب عسران كلتان يفليوه مالتي بحفشة أب عسران كلتان يفلوه نزع عسران كلتان كأني أب عسر علامات كم زلوا يقلصوا مالتي كابز عسر علامات حموشة علامة مريت بحال مالت زيهم حموشة علامة مريت زبحالو إذا زلنا يوم مريت بمبرق
ገነት ብምዕራብ ሲኦል بسمين هاجر هيوان بدوب هاجر وبصان حمش على مريت تقولوا زيوم كم زلوا زيوم مريت كم زخانو مريت سماين مترن كحلف كلها از حلفو مهانو يبغى الجزابير مسرت عميته مزلوا مالت سلازي سب يكمتو مخنياتو نبونا عدام سلطان كوها بخلوسي اب تحت بحرن اب لعلي مدرن اب سمايات نزلو كجزء يو سلطان هيبوي باتك زابير سلطان ذهبو يوم كادك سبات زبصحو زلو مالت ولا نساتهم اي امنلو ولا ساتهم باتك زابير ذهبنا امرو ينا نزفلطات زبريخنا ايبولو تصحف جن لكعكم غير ياغميت وزلو مالت سلازي ابتي اسرع علامات زبل نخلو ام مدر زلون اب تحت مدر زلون ولا نزن تبصحن زلوا بلانيتات نزت زي تبصحون بمول واطقاليلو ابتي سنه فطرت ገሊጾም አለው ማለት መልሰ ያኸውን ተስፋ ገብር ተመልሰ አቦና ቃል ህይወት ያስማልና አሜን ራይ አቦና አብደከሽ ወልደት ሳይ أنت حتى لحن حتى الرأي تبع أبو أشي حتى تتعاملوا بالنار لهم معدل هوا من الله أبتي مجمرتا بزعبا مجمرتا قال نبرا إلنا يوحنس كنجمر كلنا نتقال أكلا وقاليلناون أمتينا نيرنا حدا ترم مالتي حجتي أكلا وقاليلنا يزلنا أبتي معرف 14 نسوتي أكلا وقال نبلو زلنا دي سقا هوينو أبانا حديرو زبزل كالايكا سقا مخانن أبانا محدارن التفل الليو أسفحيو استاجيرومو سقا تلويتيو تغالسي سقا تلويتيو ويكا أبانا حديرو بحال كلها كاب قدمو اتي قالسس سغا نيرودي اي نغرن جس ابو تገልጹልና ቲ ሰብአ ህድረት ዝበሃሉ በመሕዳር ዝአምኑን እቲ ኮነ ስጋ ኮነ ሕጂ አቡ ትፍልልይሲ ከተረዱና ተነጽሩልና ማለት በቃላት እግዚአብሔር ተመስገነ ይሁን ስለ ተሳትፎኩም ከአቃለ ህይወት ይስማዓልና ቀዳማይ በቀድሙ ነበረ ዝበልክቦ ቃል ስጋ ኾነ ሰብ ኮነ ከላይ ግዙፋን ደቅሰብ ካብ አምላኽ ብርቀት ምእንቲ ክውለዱ ተረቂቕ ቃል ግዙፍ ባህሪ ሰብ ለበሰ ኣብታ ናይ 14 መግለፂ ማለት አባና ሓደረ መግለፂ ሰብ ኮነ ማለት ተወለጠ ወይ ተለወጠ ከይበሃል ሓደረ በለ حدرت كيبهال كا سب كونه بله كمون سجا خاب قدم نيروس بجزف تجاهده كيبهال قدامي كابانا بركات سورو كلاي اتزلبوس سجا بتواهدو سورو ناي بحري املاح كاغبرو كبرو دما كم كبر نتي ابو زخونه سجا وديرانا سلازيتي قال سجا هونه حق صغان حقن ملي وخا ابانا حدره اتي زلالماوي قال كاب سجا نا سجا كاب نفسنا نفسي وسيدو نتبهر يملكوتو مس تسبيت مس سباونت اوها هيدو ፍጹም አምላኽ ፍጹም ሰብ ናቱ ተመሰረተ እምነትና ስላሴ ናይ እግዚአብሔር ሓድነትን ሰለስተነትን ናይ እግዚአብሔር ወልድ ፍጹም አምላኽነትን ፍጹም ትስብእትን የንተን ተዋህዶ ተዘብላና ማለት ስለዚህ ብንጹር ገሊጽወናሎ ስጋ ካባና ዝወሰዶ ካብ ስጋና ስጋ ካብ ነፍስ ነፍሲ ወሲዱ ዝተዋሃዶ ቃል ስጋ ኾነ ጸጋን ሐቅን መልእዮ ኸ አባና ሓደረ እዚ ቃል ዝኻት መለኮታዊ ቃል ተአካላዊ ቃል ኢሉ ገሊጽዎ ዘሎ እዩ ማለት መልሰ ያኸውን ተስፋ ገብር
أبونا حراي كلكم كما يمسيكم كما يكأنيكم زيابير أملاخنا زي تمسجن يخون أبونا أبي مرجتا دما قال هوات يسمع لنا اتي زي تمهرنا يو دما قبل بنا يحضر لنا بمنفس عبينا نتعبي اجزيابير نفلت له أبيت اجزيابير على لنا دما مجد اجزيابير ان حزلو يقبرلنا نابتو مناتو مسئ اتو مناتو قنا اي تقبلون ناتو لممنينا انت دعيلنا نحنا اينا امو ناتي لخمت انا ناتنا إلنا دما كنقبلو ندحريت نخلتشيح عمد تملسنا زم أيهوداويان زي تقبلوا إلنا باتاتهم زي كنا كنزارب حجونا بانا متسالو حجونا تيلونا بانا مسئنا اللمو او ناتكائنا إلنا تقبلنا ناتنا مخانو تردئنا نعملاخنا زخون لبي نأملاخنا مقبل زخون أمره نأملاخنا زخون محدري بيت مقدس كون دما زيابيهر نخلنا يحجزنا دقيمة نبنا أبي مرجيتا على هوت يسمع لنا أبصلتكم ذكرنا زبولنا بزحدك بيت كريستياننا بحمام مخنيات تصلهم اللهم تا ناي حمومات صلوت أبصحنا بصلوت كنعصينا مو كلنا حنساب نصلوت حفن بل زيابيهر نقول لهم كبصحهم زيابيهر نقول لهم فوس محرت تخلق خلهم أبي مهلاوم يفلت أسماتهم يفلت حمامهم يفلت إمو زيابيهر أملاخنا نابك زيابيهر كانوا معقبهم كلنا أبزز لنا يو دو نبل بس ما أب وولد ومنفس قدوس هذا أملاك آمين بزعبا حمومات زتصلى صلوت كل زح زيابيهر أبا قويتانان مدحنينان يسوس كريستوس دقيمنا من انت زحممو بارتك أبوتاتنا أديتاتنا أحواتنا أحاتنا لمنا كالنا كل دويان كل حمام كترحق اللام نمنفس دوية سعير كاي وات كتبهم كل نمفواس سلطان زلك إيابيهر أملاخنا نسخاي خامو من تخلهم زحممو نسأل لنا قلنا كل تحجيابيهر لمنا كان مال كان لنا نزحممو كلهم بارتك هوات هبهم منفس دوير حق اللام كل دويان كل حمام دما كابعاتهم أحلف أوغويتا يقرأتها قلتفو يقبر اللام كلنا نبل أوغويتا يقرب لنا أوغويتا يقرب لنا نفس السجان تدحن نقول السجات تحلو نسخائها نتنبر خصات منافس ساقو حرا قبر نقول لا جنقتن من دبتن سبنات بريتهاب عرفت وين هاب كاب كلهم بارت كادما كل حمام اوتي خاص غوغو كاب كلهم بارت كادما كل حمام اوتي خاص غوغو
كاب كلهم بارد كارما كل حمام أوتي خاص جوجو كابتم قدسهم برهون سم كاتسوعوين يعني نفسه وكفنا دوي أحويخا فتسم مدحان حاب بحدا ودخا مسؤول مش منفذ قدسن مسجانان سلطان بؤزلكا لمن كل سعين نزل علم علم آمين آمين قدوس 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 እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ዝተመስገነ ይኹን آمين ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃብካና بهوات بتعنا دو زبلكنا نابز منفساو ما أدد ما بزلنا يخوينا خنساتف الدل سلذهب كنا كبرن مسجانا نعخا يخون آمين كم زي أبزا مدراوي تساتفنا دما أبتا سماوي تنزل على ماوي تن قبع دما تساتف تنكون السخا ردعنا قال كاهي واتيمو نعخا فليتو ساخا زنبر دما قبرلنا إذا ما أدزي تتأكمت سلت قبر كنا نمسكنكا كم زما أدزي زي بلوم كتبلنا دما نلمنكا قدس إجابير أملخنا نتم كلهم أبصلتكم ذكرنا زبولنا كلهم حمامان دما إجابير أملخنا كبدت حمامهم تفلت أبي مهلاهم تفلت بعلمن مخانم دما سخاون تفلت إخامو أبزز اللو ترخيبك سقايا ما قلل إدكا إد محرز زرق حلم بعين محرز كات أمتم تفوشم دما إجابير أملاخنا تفوشنا لهم نعخا نمسقانا دما أبقى علنا زب علمنا ورد زلو كبيد حمام دما السخاء جابير أملاخنا كابقص مدري أرحق لنا فوس محرت كادما لأخلنا ممهار دما قبرلنا ناباخا زقرب مقدخا زتحز ناب سماي زتأمت أبصم أبصلو زقرن ناب نسحان قربان زبك عدما قبرلنا بتحمام طرح كنعلل زي كوناس نايت حمام فوس مخان كافلتنا زيادة نبت فوس زخون كأملاك كم إن تأمت قبرنا بسقاب نفسي محرنا بسقاب نفسي فوسنا بكل دما يقرتها إمسانا كم محرت كمبر كم بدلنا يتخيدنا نعالم سلام نزازل لنا يهاجر سلام نهاجرنا نهزبنا نقرابتنا سلام أمم قونا دما سلام هبنا النبيثنا بدحان ملسنا بناي دينا قدس رنجل مريم مالاد النت بناي ملاختي ترادى النت بناي نبياتنا هوارياتنا صادق أن سمايتاتنا صلوتاي تفلينا كم تن هواريات زمهر كيوم أب سمايات نبرابنا ندولنا نتوعك لنا سمايات نبرابنا سمكاي قدس من قصغات مصا فاركام تاب سمايكم دمام دريخون علات انجرانا لو ما هبنا احنا نزودلنا بدلهم كم زحدقنا لهم بدلنا أوسنا دقلنا كاب كفاد احنا نمبر فتنا يتأتونا من قصن حايلن كبر نزل على امناتك ايمو امين اوجزت يا مريم بناي قدس جبريل ملاخ سلامتا سلام لك لخو بحلنا خي دنقلي خي بسقاخون دنقلي خي أدى إجابير صباحت قويتا سراوي سلام لك لخو نسغي كاب أنس برختي خي فركر سغم برخيو ومن الاتسقا إجابير مساخيو أوفستي دس بالكي حتى يتناخسر يلنا نفتو ودخي يسوس كريستوس مانتانا محرت لمن لنا امين يفتح ويسرق جنا املاكنا مدان يسوع كريستوس كان لك كنا سريات يدم ساسي ابسا ولد لبرك ساتي برهان انتم اويه كنات اويه دياقونات ودوان سايرو غصانات ببسمكم كونوا فتانون صحنا يرسين تكونون سمات سيو مهارن كريستوس مل 10 تخلته
زيمار النكسوس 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 بزحلف محرنا بزمصر محلونا بعفون منفس قدوس بأنت أجزتنا مريم محرنا كرسوس مل 12 بأنت أجزتنا مريم محرنا كرسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን ስለ ኩሉ እግዚአብሔር ኣምላኽና ምስጋና ይብፅሐዮ ብሩኽ ለይቲ ይግበረልና ሕሙማና ይፈውሰልና ሕዙናና የጸናንዓልና እስራትና ይፍታሐልና ዝተወልዱ ድማ ደቅና ኩሎም ብጸጋ ሃይማኖት ሁሉ ነገር ያዕብየልና ሰላም ምሸት ይግበረልና آمين أبزلكم እግዚአብሔር ይሐልኩም آمين آمين حضروا اسمعنا اسمعهم ربنا آمين آمين روح ليتي غنينا بروح ليتي روح ليتي كلكم يا قال هو تسمع لنا روح ليتي قال هو تسمع لنا دحان حضروا كنا دحان حضروا بروح قناه دحان حضروا آمين ليتي يقبلنا روح ليتي بروح ليتي كلنا كلكم روح ليتي سلام الرحمن آمين آمين دحان حضروا دعم تمسجن صبغ تماهرنا حق